ባዝልቦች ገዘጾለ ሰብዓተ አክሊል ጊዮርጊስ ሰላም ለዘባነገ ተመጡ Thank you.
ወይ ወልደ ኃጢአትን በሚያደር
وزلي بيهون ويتوايكو اسمه يونس لك نفسي والناس قاعد ما يسمع سلام لك فسقاك ذراك مرديك كل يدرسان لك مويت انزلك يوكي تصرك سلام من أسوأ شمر ምሕረቱን ረድኤቱን ናይ ቅዱስ ጊዮርጊስ ይክፈለና። እግዚአብሔር ምሕረቱን ሰላምን ያብራና። ሰባር በሰንበተ ክርስቲያን አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝንቱ መጽሐፈ ሥራ ዘወፅአ እምኔረ ማርቆስ ሐዋርያ መካነ በልቃ ዘምስር ዘአንበሩ መምህራን ሊቃነ ጳጳሳት ክቡራን መጋቢያነ ምስጢር ዛነ ሃይማኖት ዘትናገሮም እግዝእትነ ማርያም ዘልፈቦ አመትናገሮም በራእይ ወቦ አመትናገሮም በሕልም ወቦ አመትናገሮም በገሃድ ሁሉ እምንቱ አባ አብርሃም ወአባ ማርቆስ ወአባ ማቴዎስ ገባርያነ መንክራት ወዜና ነገሮ ምሳሃለው ጽሑፍ ተጻፈት አምሪሃ ለእግዝእትነ ማርያም ዘከመ ተናገረት ወዘከመ ገብረት ሎሙ ተአምራቶ መንግራቶ መጽሐፍ ሥርዓቶ ምሰተ ተርጎመት ነገር አረቢ ለግዕዝ ብሔርም በኋላ ጳጳስ አባ ሚካኤል አባ ገብርኤል ኤጲስቆጶስ አባ ዮሐንስ ማማዎስ ውስተ ብሔረ ኢትዮጵያ በሰለስተ ዓመት ተዋሊደ ንጉሥ ዘርዓ ያዕቆብ ዘተሰምየ ቆስጠንጢኖስ ነግሠ በሰብዓቱ ዓመተ መጽሐፈ ሥርዓቶ ምሰከመ ዚብ በኩሉ ሰንበት ለተሰሙነ ወበኩሉ በዓላቲሃ ለእግዝእትነ ማርያም እያጽንዑ አንወት ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብረ ብዙ ትፍሥሕት እስመ ክብርት እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውቆዞ ከመ ያብቶላ አንወተ ተአምሪሃ ለእግዝእትነ ማርያም በኩሉ እሁድ ሰንበት ወበኩሉ በዓላቲሃ ለእግዝእትነ ማርያም ወበዓላቲ ያስዝ ውእቱ አመሰኡ ለነሐሴ ቅጽበታ ወአማስሮ ሰዱሱ ፍልሰተ ሥጋ እስከ እስራ ወአሚሩ ሰዱሰ መዋዕለ ይግበሩ በዓለ ከመ ትንሣኤ ወልደ አማስሩ ለመስከረም በዓተ ጽላ ለእግዝእትነ ማርያም ውስተ ሀገረ ጸደኒያ በመካነ መሪና ወይት ስዕል ትመስል ልብስተ ሥጋ ወያንጸፈት ጽፋት እመኒሃ አምእስራ ወአሚሩ ለዝወር ወአምእስራ ወአሚሩ ለጥቅምት ወአመስሉሱ ለህዳር በዓታ ውስተ ደብረ ቁስቋም ወአምእስራ ወአሚሩ ወዘርየ ዘካርያስ ተቋመ ማይቶት አመስሉሱ ለታኅሳስ በዓታ ውስተ ቤተ መቅደስ አምእስራ ወአሚሩ ለዘወርኅ ወአምእስራ ወሰኒ ወዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀበቶ ልብሰ ዘኢተገብረ በእለሰ ወመንበሬ ዘኢነብር ክልኤሁ ካልእ አምእስራ ወሰሙኑ ጌና ወአምእስራ ወተስዑ በዘወለደቶ ለመድኃኒነ በዘወረ አምእስራ ወአሚሩ ለጥር ዕረፍታ ወአምእስራ ወስዱሱ ለየካቲት ወዘወሃበ ወልዳ ኪዳነ ምሕረት ለዘገብረ ተዝካረ ወለዘጸውዐ ስማ ወአምእስራ ወአሚሩ ለዘወርኅ ወአምእስራ ወአሚሩ ለመጋቢት ወአምእስራ ወተስዑ በዘጽንሰቶ ለመድኃኒነ በዘወርኅ ወአምእስራ ወአሚሩ ለሚያዝያ አማሚሩ ለግንቦት ልደታ ቦ ለይቤሉ አማስሩ ለመስከረም ልደታ ወለህነሰ ንብል ጥዩቀ በከመ መሃሩነ አበዊነ ሊቃውንት አማሚሩ ለግንቦት ልደታ ወአምእስራ ወአሚሩ ለዘወርኅ ይትጋቡ በምድረ ግብጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይንጹር ምስራቅ ወምዕራብ እምሰሜን ወእምደቡብ ወኩሉ አህጉር ወይትአየን እየ በደባትን ወበሃይማኖታት ወበሰቃሉ ወአጎበር ወኢዙ ገቢረ በዓለ ድንግል አምእስራ ወአሚሩ እስከ እስራ ወሐሙስ በአቢይ ክብር ወበአቢይ ፍስሐ ወድንግልሂ ታስተርእዮሙ በዝንቱ ሐሙስ መዋዕል ወዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሌሁ ተድባላቲ ወክርስቲያን ይርእይዋ ገሃደ ወይገብር በዓላ በአቢይ ፍስሐ ወበአቢይ ክብር አምእስራ ወአሚሩ አምእስራ ወሰኒ ወአምእስራ ወሰሉሱ ምስሌሆን አምእስራ ወረቡዕ በዓታ ውስተ ምድረ ግብጽ አቢይ በዓል ወአምእስራ ወሐሙሱ ዘተከለ ወልደ አብታረ ይቡሳነ ወይሮስዮም አዋመ በዝወርኅ ወአመሰሙኑ ለሰኔ በዘአንቃ ወልደ ማያንኮከ ወኮነ ውእሰ ለድውያን ወአምእስራሁ ለሰኔ በዘተጋቡ ሐዋርያት ወበዘወረደ ወልዳ ለሕንጸተ ቤታ አምእስራ ወአሚሩ ቅዳሴ ቤታ ወአምእስራ ወአሚሩ ለሐምሌ ወኩሎን ኩሎን በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብርዎ ለእላቱ በዓላት ከመ እሁድ ሰንበት ወኢጎር ቦቶን በኢምንትኒ ዓመት እስከ ዓመት እስከ ለዓለም በእላቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ
وبكل أهود سنبات يبسها بيت كريستيان لسميعة أمريها لدنقل أوغوز لكان باباسات الأقلام ذكرة الصمم المهيد أدو أو أنست ميكل أم دويه ومكنيان كل نبر السجان وكل جبر زي كل دويه أوست بيت كريستيان اسمه لكلهم زي سموه مسافة أمريان زي تنبه تباركوا مكزتنا مريم المهيد أدو المهيد أنست بألانتو على ذكزتنا كبس دنقل وكريم مريم ونريد أملاك وبأهود سنبات يتقابوا إدو أنست بيت كريستيان وأنبهر فسامك أن سلام يوسو سرقاتهم سرق ورق وبرور مدويهم ومعصبيهم ومكساويهم ومعزانيهم وأرسيهم وعيتو أنس السام يتقلب رؤسا بكما نجر أول أسويد اللواء استقابيهم لنهار لسمع الأمرياء لمريم ويكون أبي أرمما وأن وزيدنا كر وزدنا كبيوم وزدكما نبيرو يسمع وأن كلمة عربات أمريها لجزتنا مريم يبارك عن زي أبي مساك ومراب سمينه ورغوبة በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ለራብ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ደግሞ በሰሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ደግሞ
እግዚአብሔር ዘበአማልክት ወተሰብእ እምኔሃ ወወለደቶ ወይምሰሎ ለኩሉ ክርስቲያናዊ ቀሊለ ሰሚዐት አምሪያ ለማርያም እስመ አብዮ ክቡር ውእቱ ያጽሩ ሰሚዐተ እድ አንስት ከመ ይብአ ውስተ ግዘት ወሰተግሎ ሰሚዖተ አምሪያ ይንሣ ቁርባን በኢት ዕለት ለሚከለ ደዌ ምክንያት እውቅ በከመ ንቤ ቀዳሚ ወዘይተግሎ ነሲኦ ቁርባን ሰሚዑ ይሁር ውስተ ቤቱ ወይከውኖ ከመ ቁርባን ለእመሰማ በአሚን ወእለሰ ያስተዞ መጽሐፈት አምሪያ ወኪዳና ለእግዝእትነ ማርያም ውፅአን እምንቱ አይነ ትስብእተ ወልደ እግዚአብሔር ወይትሎከ ምስለ አባ ገብርኤል ለክርስቶስ ርቁማን ወጉዛን ወውቅያን ወሰይፈ ቀለም ለጴጥሮስ ወለጳውሎስ ወለነሂ በሰይፈ ቃልነ ለአባ ሚካኤል ወአባ ገብርኤል ወውቅያን ወጉዛነ ይኩኑ እስመ ንሕነ ነሳኢነ ስልጣነ ዚአሙ ወእንተዘ አውገዝነ ወአስረ ማእሰር ዘይፈታ ያከብር በዓላ ለእግዝእትነ ማርያም ከመ ውእቱ ሰንበት እስከ አመ ይመጽእ ወልድ በስብሐቲሁ ለዓለመ ዓለም አሜን። ወዘሰ ያከብር በዓላትያ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ይኩን ስሙ እስከ ለዓለመ ዓለም። እሰግድ ወእወድሰኪ ኦ እግዝእትየ ማርያም ወእወድሰኪ ኦ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ ወድርሳኑ ዘይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወወፅአ እምኔኪ ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ላዕሌር ዘበአማን ዘሐሰሶሎ በእግር ወሰወረቆ ጾሮ ዲበ መትከፍቱ ተፈሥሒ ኦ እግዝእትየ ማርያም ድንግል እንተ ብልኪ ተወልድ ከመ ይስረ ሔዋን ማሕየዊ እንተ ገደፋ እግዚአብሔር ውሰደይን ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐች እግዚአብሔር ዘይጽአኒ በደመና ብሩህ ወበአ ውስቴትኪ ተፈሥሒ ኦ እግዝእትየ ማርያም ድንግል ዘአሰራ እምኔኪ እግዚአብሔር ቃል ዘያርፍ በቅዱሳኒሁ ተፈሥሒ ኦ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አቡሁ ወመንፈስ ቅዱስ ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያሁ አነ ተፈሥሒ ኦ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ ለምስና ምድርነቱ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ ዘይትነሣእ መሠረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል ተወለድኪ ንጉሥ ዘይትራወጥ ዘይትቤለጥ አንቀጸ ማኅተመ ድንግልናኪ ወተሰመይኪ እመ ወአነተ በልደተ ብርሃኒነ ቅዱስ ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም
ወእምድኅረ ዐርገ እግዚእነ በሐሙስ መዋዕል ዝሃለወ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በቤተልሔም አእመሩ መኳንንተ አይሁድ ወሊቃነ ካህናት ከመ ሀለወት እሙ ለእግዚእነ ኢየሱስ ክርስቶስ ውስተ ቤታ ወኩሎሙ አርድእት ምስሌሃ ወብዙሕ ተአምር ወመንክር ይከውን በእዴሃ ወብዙኃን እድ ወአንስት ወደናግል ሀለው ምስሌሃ ዘይጸሩ ወይብሉ ወቅድስት ወንጽሕት እሙ ለእግዚእነ ወመድኃኒነ ኢየሱስ ክርስቶስ ኢትርእስዮሙ ለውሉደ ሰብእ ወበእንተዝ ተምህሩ አበይቶሙ ለአይሁድ ወመኳንንቲሆሙ ምስለ ኩሉ ሕዝቦሙ ወእምዝ ተንስኡ ወነስኡ ምስሌሆሙ ዕፀ ወእሳተ እንዘይፈቅዱ ያውዕይዎ ለቤት ዝሃለወት ውስቴቱ እሙ ለእግዚእነ ኢየሱስ ክርስቶስ ምስለ አርድእት ወመላእክት ወኩሎሙ ሃይምናን ወቆመ መኮንን እምርሁ ከመ ይርአይ ዘይከውን ወሰበበቱ ሊቃነ ካህናት ወአይሁድ ሀበ ሆኅተ እደድየ ወወጻት እሳት የብኢት መካን ምስለ መላእክት ወአውዓዮቶሙ ለብዙኃን እምአይሁድ ወእለ ተርፉሂ ገቡ ህፉራቲሆሙ አሐዞሙ መጸራረ ሐዘን ወአምኑ ከመ ተወልደ እግዚእነ ኢየሱስ ክርስቶስ ማርያም ቅድስት ድንግል ገባሪተ ተአምራት ወመንክራት ወጸርሐ መኮንን በአቢይ ቃል እንዘይብል በአማን ኦ ማርያም ናሁ ዘተወልደ እምኔኪ ወልደ እግዚአብሔር ውእቱ ወመሲሑ ዘአበስነ በቅድሜሁ ወሰደድናሁ አውፃእናሁ ማእከሌነ እስመ ዘንተ ተአምረ ወመንክረ አልቦ ዘይገብር ዘእንበለ እግዚአብሔር ባሕቲቱ እምድኅረ ኮነ አቢይ ሀከክ ማእከሎሙ አምኑ ብዙኃን እምኔሆሙ በስመ እግዚእነ ወመድኃኒነ ኢየሱስ ክርስቶስ ወእምድኅረ አስተርአየ ዝንቱ ተአምር ላዕለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወላዕለ አርድእት ተናገረ ውእቱ መኮንን ወይቤ አአምን ከመ በዕለተ እሑድ አብሰራ ገብርኤል መልአክ ለማርያም ቅድስት ከመ ይሃድር ክርስቶስ ቃለ እግዚአብሔር ላዕሌሃ ወርደቶ እምሰማይ ለአሐዱ ዘእምቅድስት ሥላሴ ወተሰግወቶ እግዝእትነ ቅድስት ድንግል በክልኤ ማርያም ወበዕለተ እሑድ ተወልደ በቤተልሔም ዘይሁዳ ወይቤ አአምን እምድኅረ ሞተ በሥጋሁ ከመ ተንሥአ እሙታን በዕለተ እሑድ በሳልስት ዕለት ጸሎታ ወበረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም በረከታቲሃ ለዛቲ
አሜን። ሰላም አሁን መንፈስ ቅዱስ ወቅራሉ ተማረው ወይታ አምላኩ ሞገስ መስቀሉ አብተሩ ዲዮቱ ለእግዚእ ነው አምላክ ነው መድኃኒት ኢየሱስ ይራቱ ነው ሁሉም እግዚኦ ማረን
بكان قالوا بحكم قالوا بأمان يسمو مسلس قالوا مريم نقول مقدس نتجان يبارخنا نغتزنا صبوا منفس قدس يودنا فورم مرتهم نقدس لاسينا أول منفس قدس فلاتنا يكون برغتنا كتمارم قوات أملاك فلنا برغتنا قدس يرجز فلنا صبوا منفس قدس يودنا زعموا يفوزلنا زمات منقذ زمات ورسلنا زلنا فقر السلام نعبنا أقول قداس ملافتن مسوات حواريات تقتنا رسول تقبل أملاك قداسنا مسواتنا تقتنا نقبلنا صلاة عوان الدم يعلو سقول لزنة أملاك يعرمنا أبونا زم السماء من يفتح ويسك زينه وأملاك نومدانين يسكرسوس كان لك كائنات سرعات يتوتم ساسع وسام كرنسا جواب مزتان الأبو نارا جواب كائنات سرعات يتعلم بدم رسول إسرائيل حكومات يتوكم سبكركم مي وأمر أبو شروط أبو كير بمسكم سكيزه أبو يكائنات وأبو يديكونات أكبرت وأيمات بدبس مكم كنفتانو صانع يرسيكم فلان من السماء جو مارن نرجس والعصر تقول تنزيل قلنا ويا كسب صلاة القدس هذاك تمارين ما بعد كلنا صورة ساهم سلينا كلنا جزرنا هنا نمسافر على الله وبيت أخو العالم تحس كان جابير أبوس نفسنا سكانا من نفسنا نتفوس نصراها فعلوا تقاو بيتنا نملخنا من حدث بجوز نبرا بيتروس نصراها ويخاف زاخو زعنا متبساني كان ساي أشياء بيجينات كتوام لنا وطوانا يكونون مفتح من سسماتنا أخاك بكاي أمز أسر كاي سمايز تأسر كوني أمز فتح خير ما سمايز تفتح كوني زول كان ساخا صوتنا نستقبلت كأخلق بسمو بغال ونفس كدوز تبتو الناس وصنهم حتى إن الناس زغم قوباي والبرقهم فلتت مزي فلتت انتبدلو وبيتان زمان قلت أبطاتينا دياتينا حواتينا حتينا سنعك حلوهم أنت معصنهم وقعدتني بلنا زغم قرعت الدوار أفتحني بأفسل قدس أول وفس قدس تبتو الناس وصنهم حتى إن الناس زغم قوباي والبرقهم تبتو ومحاري بعلم سمهرت نفكر سيمسخون كازي أورام لغنا لعالم حتيات الترى ولا سبتنا نسبارت كان صحهم تقبل أزلال المدبران قونا أبران لهم وقويتاهم لحتياتهم من هدو قلهم نسخالوا وانفكر سوها موزي أورام لغنا بعلم سمهرت معت كاز رحا محرت كاز مزهد صادق نحيل باريخا حتياتي إسرائيل لي نخلهم سوتنا نسبارت كون كابدلن كامبردن أدرنا وقويتا بنزارهم بنسرحهم بنحسبهم كلنا أخا أنت بدلناك حدقلنا سريلنا نحسيلنا يغرب لنا زيبر أملخنا صاروا وفرزوهم وقويتا زتفتحنا الناس أزوصانا ورنا نخل زوخام فتحيهم حتى أعتني أمبرنا زوخام حتى دوارا فتحاني نخلهم زوخام باركم فتحيهم الناس أزوصانا ورنا ما أفسد شو بجزار ورسول توتنا سالوتهم تباركنا بسنا تمزنا تتعنا ذكرنا بلغنا مزعمدات نوعي زمنات نسلكم سلامنا حلونا شكرنا سلامنا كالتف كعدالنا وبتالك أبطاتنا بسكوبساتنا كساوستنا دياقوناتنا نبلستيسن مزمران اندنا قلن منقصاتنا
ولانطوار زي بنزل طبعا زوجنا نستنا لقوتنا هنፃናትን أبዛ ቅድስት ቤተክርስቲያን ቆሞ ዘሎ ዙሃን ኩሎም ዘክር በእምነት ክርስቶስ አጽናዮም ወታ ወታ ሃይማኖት ጸናው ዝሞቱ አባታትና ናዳያትና ናህዋትና ናሃትና ዘክሮም ነፍሱም አብርሃም ይስሐቅን ያዕቆብን አመር ናናው ከኩሉ በደልን መርገምን ከቆደት ካሲ አማሃልን ወጓዝና አለና ወደት በሰት ምስተሐት ምሳርና ወያንቀም ጽባራ ድልና ወቆይታ ጥበብን ኃይልን ልብን ምስተዋዕልን አእምሮን ሀበና كل ساعة صفاتنا نقول مسيطان كحجة زلالة رتنا أكبرنا وإذا فعل كان ليت كم صام صنع لنا سنام كله إنسان سماتنا من سماتنا مصحفنا وإذا أنا يسوع جسوع يسوع كل ست أمور زي ما كانوا صام زلالة ما أنا الناس من الأرض نصوات ولا تتبت لنا نصوات ولا ما كنا زنا نصوات نتفقنا نكملنا إنسان جاي ولد يوم يحب يقول سلام عليكم يا ولدنا شكرا زيت وقابلات يا ربنا سلام جميع ربنا ما يتمنى من أول السماوات
እግዚአብሔር አምላክና በረማ ቁርባን አቤል ተቀበልካ ነው ውስጥ መርከብና አብርሃም አብርስን ባን ኤልያስ አብን ሜሌዎስ ዳዊት አብዓውድ ሆሩና ያውዛዊ አበተ መቅደስ ክልተ ሳንቲም ካብ መብለት ተቀበልካ ሆኑ ቅዱስም ጋር ጸምሮን ያሐቅ ባሪያ ቁርባን ቁርባን ተቀበል በጃታቸው በዛዓለም ዝመስመስን ሰናይ ወገብደዩ ለሙንግል ዛንዘላ ዓለም ዓለምና አሜን ኦ አቡዱ ቅዱስ ዛና ቁሞ ወደዛ ሐጎስ ምላን ሰናይ ነገር ንወት መድኃኒት ስለት ዓዳት ንበናን ፈውስን ምክር መንፈስ ቅዱስ ሁሉም ዛንዘላ ዓለም ዓለምና አሜን ሁሉ ዛዘ እግዚአብሔር ብሩክ ይሁን ወልዋት በታመድ አነሱ ብሩክ ይሁን ሁሉና መጽንዕ መንጽን ዝኾነ መንፈስ ቅዱስ ጰራቅሊጦስ ብሩክ ይሁን ሁሉ ዛዘ እግዚአብሔር አምላክና ብሩክ ይሁን ወልድ ዋሕድ በታመድ አነሱ ክርስቶስ ብሩክ ይሁን ሁሉና መጽንዕ መንጽን ዝኾነ መንፈስ ቅዱስ ጰራቅሊጦስ ብሩክ ይሁን ሁሉ ዛዘ እግዚአብሔር والواحد بيتعمد على نفسه بروح ومنا مسمع المنسى زغنه بسكت برك لتصوم بروح العالم عارض زغنه سلسك تزاوله بسكت كان كم قبالهم سانز العالم عالم أبطاتين حواتين عاتين من خير من تزمس واتس الصليم زيادة من كامل اسمه ولك سيد أرون زكريا سبسوات صوب المسوات القرآن كان كبر الكعب أعوذ سمعت به أبي بس بدأت الصلاة ذكرني لمن كانوا يا الذي كبر الكعب وإذا عذرنا النسمار وإذا عذرنا النسمار وإذا عذرنا النسمار ፍርሃት እግዚአብሔር ያዘዘልን አይሆን ተሰውነን
ቅዱሳን ዝኾኑ መዛሙርታን ንሳን ዝኾኑ አገልግሎታን ሐዋርያት ወቢልካን መንፈስ ቅዱስ ያደርጋሉ መንፈስ ቅዱስ ተቀበሉ زعل كلهم حاجات واحد فيهم زعل كلهم كل حاجات واحد كلهم زكاي عجون زغت تكسر كل زين كان سرع سرعون زعل كل تخرم زعل حاجات وسرين كل ما سمع عمس انفجرون كاسرون او قيدان زما ستار جنتي كاي حجنا او كرسل كم حرت كان من عندنا من زورت كسوتنا نسنبذ حواتنا حتي من دايم يدلهم زبونكو أقل قال يحول عبد المهم سوى خالو سوى نمزل كل مؤمنات من كاملنا ما قدم على الكسر قلنا كل ما سمع حاجاتنا ورسلنا وقينا فريدنا ولبرد كبرنا وشر بزن كل قنا مغفرات النبي بقبروا قنا بمسرع وكبرت مسعى انت بدرنا كان عيسى بن خالد بلد يغمو لو مفترس ويقا ملو بفترات حالي الناس ريتهبنا بارقنا قدسنا نسأقورنا مقدس بقاون صحيح قدس سؤالك بزانا تعازنا عنا ولو قويتنا أمرنا مدحنا نيس كرسوس للسخاء خمو مسلانا قبل السخاء عقان غرب لنا سماعود السخاء هين أبو غام سخاء على المحوين السخاء من بس كرسو ومن كل ساعة زلال على قال مبرد عرفت لنا من حل نزلت من اللونا لا تمنع درس كل قبلنا من ثمانية لمن اللونا كل ساعة كساعة فزم ذا في نفس كل حلونا من حبرنا لمن اللونا እግዚአብሔር አኩሉ መከራ ፍጹም ትዕግስት ጽናት ገበና ምን ትዕግስት ነፍሳት ምን አለና እግዚአብሔር ምሰል ቆጥረና ምን ቅዱሳን ነቢያት ምን አለና ንሳት ረብ ደስመር ወርሐው ከነስምረ
እግዚአብሔር ምትዘበና ዕድለውን ክኸፍለና ምትራዕተና ሐዋርያት ንልምናለና እዝናቶም ሰማዕትነት ክብፅል እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናለና ብንጹህ ልቦናና ሃይማኖት ቃል ብዘይጉድለት ዘክቃንዑ ንቤተ ክርስቲያን አገልገልታ ንሳተው እዮም እሞ እግዚአብሔር ነዊሕ ዘመና አቶም ክህበና ምንትር ሰሪካ ጳጳሳትና አባ ባስልዮስ ምንቲ ብፁዕ ጳጳስና አባ ጳውሎስ ንልምናለና እግዚአብሔር ናይ ክብረት ስልጣን ካብኣቶም ከይርሓለ ትግሃቱ ፍርሃቱ ክሳዕ መፈጸምታ ክህቦም ጻምኦም ድማ ክኽበር ምእንቲ ቀሳውስቲ ንልምናለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡ ጻምኦም ፍቕሮም ክኽበር ምእንቲ ዲያቆናት ንልምናለና እግዚአብሔር ድሌት እምነቶም ክፍጽም ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብቲ መጽሓፍትን መዘምራን ንልምናለና እግዚአብሔር ልመናን ክሰምዕ ዛዕለ ጸጋ መንፈስ ቅዱስ ኣብ ልበን ክሕድር ጻምኦም ክቕበል ምእንቲ መበለታት ረዳእ ዘይብለን ንልምናለና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንልምናለና እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ነፍሳት ንልምናለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንልምናለና እግዚአብሔር ሰማይ ዕድል ሓጢኣቶም ምስ ስራዊ ካልኣይ ልደት ፍልጠት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ሓደስቲ ኣመንቲ ንልምናለና እግዚአብሔር ኣብ መዋዕል ሙሉእ ሰላም ክህቦም ምእንቲ መፍቀሪ ኣምላኽ መርሓ ገርና ንልምናለና እግዚአብሔር ፍርሃትን ጥበብን ክህቦም ምእንቲ መኳንንቲ ሰበስልጣን ንልምናለና እግዚአብሔር ነፍሲ ወከፍ ዝጥዕመን ዝሕሸን ድልየትን ኣቐዲሙ ክሓስበሉን ክሓልልን ምእንቲ ኩሉ ዓለም ንልምናለና እግዚአብሔር መንገዲ የማን ክመርሖም ናብ ማሕደሪኦም ካብ ሰላም ክመልሶም ምእንቲ ባሕርን ብየብስን ዝነብሩ ሰባት ንልምናለና እግዚአብሔር ምእንቲ ነናይ ዒሎት እንስሳዮም ክህቦም ምእንቲ ጥሙያትን ጥማት ንልምናለና እግዚአብሔር ፈጺሙ ክረጋግቦም ምእንቲ ሕዙናን ጉያትን ንልምናለና እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ንልምናለና እግዚአብሔር ነናብ ሃገሮም ክመልሶም ምእንቲ ምርኻት ንልምናለና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻምኦም ክኸፍሎም ምእንቲ ዝተሰዱ ሰባት ንልምናለና እግዚአብሔር ብቕልጡፍ ክፍውሶም ምሕረትን ጸጉም ክልኸሎም ምእንቲ ሕሙማትን ድውያትን ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስት ቤተክርስቲያን ዝወፁ ንልምናለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋታትን ሓትና ንልምናለና እግዚአብሔር ዝናብ ዘድልዮ ስፍራ ከዝንብ ምእንቲ ዝናብ ንልምናለና እግዚአብሔር ንኣፍላክ ክሳብ ወሰን ዓቕሞም ክመልእ ምእንቲ ማያት ኣፍላካት ንልምናለና እግዚአብሔር ንምድሪ ዝርአ ዝዕፀዱ ፍረ ምእንቲ ክህባ ንኹልና ብጸሎት ንልምን መንፈስ ሰላም ክኸድና ንልምናለና እምበር መንፈስ ቅዱስ ንተንስእ ለቢብና ብጸጉ ክንዓቢ ብስሙር ክንምልካዕ መሰረት ነቢያት ሐዋርያት ክንህነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቐሪብና ንለምኖ
መልእክቲ ጳውሎስ ናብ ሰሎሞን ምዕራፍ 5 ካብ 10 ክሳብ ፍጻሜ ጸላቱ ከለና ምስ አምላክ ብመትወዱ ተዓረቀና ካብ ተዓረቀና ደኣ ብህይወት ክንነብር ብህይወቱ ክንደይ አዚና ዘይንልህር እዚ ጥራይ ግና አይኮነን በቲ ጉቡዕ ዕርቂ ዝረኸብና ብጎይታና ኢየሱስ ክርስቶስ ጌርና በአምላክ ንብትሓልና ብሰሪ ሓደ ሰብኣይ ሓጢኣት ናብ ዓለም ኣተወ ብምክንያት ሓጢኣት ሞት ይመጽእ ኩላቶም ስለዝበደሉ ድማ ሞት ናብ ኩሉ ሰብ ተመሓላለፈ ሕጊ ሙሴ ቅድም ምምፅኡ ሓጢኣት ኣብ ዓለም ነበረ እንተኾነ ኣብቲ ሕጊ ዘይነበረሉ እቲ ሓጢኣት ከም ሓጢኣት ኣይቁፀርን ነበረ ብሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ከምቲ ናይ ኣዳም ትእዛዝ ብምጥሓስ ሓጢኣት ዘይገበሩን ነቢሱ ነበረ አዳም ከአ ምሳሌ ተኸበጽ ዝነበረ እዩ ግናኸ እቲ ጸጋ እግዚአብሔር ክንእቲ አበሳ አይኮነን በአበሳ ሓደ ሰብ ብዙሓት ከም ዝሞቱ እቲ ጸጋ አምላክ እቲ ብኾም ዝተውሃበ ብጸጋ ናይቲ ሓደ ሰብኣይ ማለት ጎይታና ኢየሱስ ክርስቶስ ዝተረኸበ ውበት ኣብ ብዙሓት ኣንብዛ ዓዚዙ እቲ ብጸጋ ዝተረኸበ ውበት ከም ሳዕብየን ናይቲ ብሓደ ሰብ ዝበለ ሓጢኣት አይኮነን ብሓጢኣት ሓደ ሰብኣይ ዝመፀ ፍርዲ ኩነኔ ኣፍዓለ ብሓጢኣት ብዙሓት ዝመፀ ጸጋ ከዓ ጽድቂ ኣፍረ ሞት ብሰሪ ሓጢኣት ሓደ ሰብ ማለት ብሰሪ እዚ ሓደ ሰብ እዚ ካብ ነገሰ እቶም ብዙሕ ጸጋ ኣምላክ ውበት ጽድቅን ዝረኸቡ ደኣ በቲ ሓደ ሰብኣይ ኢየሱስ ክርስቶስ ኣብ ህይወት ክንደይ ኣቢጾም ዘይነግሱ እምበኣር ኣብቲ ብሓንቲ ሓጢኣት ከምቲ ብሓንቲ ሓጢኣት ናብ ኩሉ ሰብ ኩነኔ ዝመፀ ከምኡ ድማ ብሓንቲ ግብሪ ጽድቂ ንኩሉ ሰብ ህይወት እትህብ ጽድቂ መፀት ከመይ ብዙሓት ብዘይምእዛዝ ሓደ ሰብ ሓጥእ ከም ዝኾኑ ከምኡ ከዓ ብምእዛዝ እቲ ሓደ ሰብ ብዙሓት ጻድቃን ክኾኑ እዩ ሓጢኣት ነቲ ክበዝሕ ሕጊ ኣተወ ኣብቲ ሓጢኣት ዝበዝሖ ግና ኣብኡ ጸጋ ኣዝዩ ዓዘዘ ስለዚ ከምቲ ሓጢኣት ሞት ብምምጻእ ዝነገሰ ጸጋ እግዚአብሔር ከዓ ከምኡ ብኢየሱስ ክርስቶስ ጎይታና ብጽድቂ ንዘለዓለም ህይወት ክለግስ እዩ ናይ ኣብ በረኸት قدم يوحنس ملاك قدام حادث بعصر شمندي እዚህ ጥፍ በቀጥል ዝክኸውን ዘለዎ ነገራት ኮንቲ ከብሎ ይገልጸሎም ኢሉ አምላክ ኢየሱስ ክርስቶስ
ንኢየሱስ ክርስቶስ ዝሃቦ ራእይ እዩ። ኢየሱስ ከዓ መልአኹ ርኡ ልኡኹን ዮሃንስ ኣገልጋሊኡ ገለጸሉ። ዮሃንስ ከዓ ነቲ ዝረአዮ ዘበለ ኩሉ መስከረ። እዚ ከዓ ቃል ኣምላኽ ኢየሱስ ክርስቶስ ዝገለጸሉ ሓቂን ዝገለጾ ሓቂ እዩ። እዚ ዝፍጸመሉ ዘመን ቀረባ ስለ ዝኾነ ድማ ነዚ መጽሓፍ ትንቢት እዚ ዘንብብ ብፁዕ እዩ። ነቶም ዝሰምዕዎ እውን ነቲ ኣብኡ ተጻሒፉ ዘሎ ዝሕልውዎን እውን ብፁዓን እዮም። ካብ ዮሃንስ ናብተን ኣብ እስያ ዘለዋ 7 ኣብያተ ቤተክርስትያን ካብቲ ዘሎን ዝነብርን ዝመጽእን ካብቶም ኣብ ቅድሚ ዙፋን ዘሎ 7 መናፍስትን ካብቲ እሙን ምስክርን በኹሪ ሙታትን ርእሲ ነገሥታትን ምድርን ዝኾነ ኢየሱስ ክርስቶስ ጸጋን ሰላምን ንኹለን ምስ ኩላትኩም ይኹን። ንዕኡ ነቲ ኣቱም ቦታተይን ኣሕዋተይን እዚ ሕጂ ኣባኻትኩም ዝማፀረየሉ ነገር ስምዑኒ። ብቋንቋ ዕብራይስጥ ክዛረብ ምስ ሰማዕኹ ኣዝዮም ትንበሩ። ንሱ ከዓ ከም ዝበለ ኣነ ሳብታ ኣብ ቂልቅያ እትርከብ ጤርሴስ እትበሃል ከተማ ዝተወለድኩ ኣይሁዳዊ ሰብኣይ እየ። ዝዓበየ ኩሉ ግና ብገማልያል ሕጊ ኣቦታት ኣጸቢቐ እናተማሃርኩ ኣብዛ ከተማ እዚኣ እዩ። ከምዚ ኩልኻትኩም ሎሚ ዘለኹም ከዓ ብናይ ኣምላኽ ነገር ቀና ነበርኩ። ሰብኡትን ኣንስትን ኣሲረ ናብ ቤት ማእሰርቲ ኣሕሊፈ እናሃብኩ ነቶም ነዛ መገዲ ጎይታ እዚኣ ዝስዕቡ ክሳዕ ሞት ኣሳለድክዎ። ከምዚ ዝነበርኩ ሊቀ ካህናት ኩላቶም ዓበይትን ይምስክሩለ እዮም። ካብኣቶም ከዓ እቶም ኣብ ደማስቆ ዘለዉ ኣመንቲ ምንትቁፅዑ ኣሲረ ናብ ኢየሩሳሌም ኣምፃኹም። ከምፅኦም ዘኽእለኒ ናብቶም ኣብኡ ዘለዉ ኣይሁዳውያን ኣሕዋት መልእኽቲ ተቐቢለ ነበርኩ። ናብ ደማስቆ ክኸይድ ከለኹ ናብኣ ምስ ቀረብኩ ከዓ ኣጋ ቀትሪ ብርሃን ደበት ካብ ሰማይ ዓብዪ ብርሃን ኣብ ዙርያይ ኣንፀባረቐ። ኣብ ምድሪ ከዓ ወደቅኩ። ሳውል ንምንታይ ተሳጉጎኒ ዝብለኒ ድምፂ ሰማዕኹ። ኣነ ድማ ጎይታዬ ንስኻ መን ኢኻ ኢለ ሓተትክዎ። ንሱ ከዓ ኣነ እቲ ንስኻ እትሳድዶ ዘለኻ ኢየሱስ ናዝራዊ እየ በለኒ። እቶም ምሳይ ዝነበሩ ነቲ ብርሃን ረኣይዎ፣ ናይቲ ዝዛረበኒ ዝነበረ ድምፂ ግና ኣይሰምዑን። ሽዑ ከዓ ጎይታዬ እንታይ ይገብር በልክዎ። ጎይታ ድማ ተንሲኻ ናብ ደማስቆ እቶ እቲ ክትገብሮ ተሰርዓልካ ዘበለ ከዓ ኣብኣ ክነግሩኻ እዮም በለኒ። ብምንፅብራቕ እቲ ብርሃን ምርኣይ ምሳእንኩ ድማ እቶም ምሳይ ዝነበሩ መሪሖም ናብ ደማስቆ ኣተውኒ።
እግዚኦ
በሚዛን ቃሉ ወንጌሉ በአማን የሱሙ ስልሳ ቃሉ ማርያም ብሎ ወደስ በደግዛሉ ይባርክና ለፈትና ጸጡ ሙስሊምና ኦሮም ነው ለስላክ ስላሴና አቦል ሙሳና ይሁን በረከታና ከተማሪያም በመሆና ልጆች ማፈልና ዳሴ በላክ ብዙአት ሐዋርያትን ጥምቀት የዳሉት ተፈላማ ዳሴና ብዙአት ማንቀጥና ማይከፈል ሰዓት አቡነ ዘበሰማያት
برهان كان صدق الله غنا لنا نحن عند أبرانا قال كل وقت سمع زبانا قبرنا هم سمعنا يوم سر البرد سمع ترى يكون أمكن هذا سلاسة سسا ميتي سنة براوي ونخبر برمنا أي نايز بقى أبزار هذا من سمع ترى بنحكم علي
ወይታ ባርከው ወንጌል ማቴዎስ ወደ መዝሙር ሐዋርያና ጌታ መድኃኒታችን ክርስቶስ እግዚአብሔር ስለዚህ ቃል ባርክ ጌታ መድኃኒታችን ክርስቶስ ምስጋና ክብር ምስጋና ሁሉ ሳን ዘላለም አሜን። ወንጌል ማቴዎስ ምዕራፍ 6 ካብ 6 እስከ 16 ንስሐ ግና ክትጽልይ ከለኻ ናብ ቤትካ እቶ ማዕጾኻ ዓፂኻ ናብቲ ብስውር ዘሎ ኣቦኻ ጸልይ እቲ ብስውር ዝርኢ ኣቦኻ ድማ ክፈድየካ እዩ። ንህዝቢ ንኣሕዛብ ብምብዛሕ ዘረባኦም ዝስምዑ እዩ ዝመስሎም እሞ ክትጽልዩ ከለኹም ከምኣቶም ፈቶ ዘረባ ኣይተብዝሑ እምበኣርከ ኣቦኹም ከይለመንኩምዎ ዘድልየኩም ይፈልጥ እዩ እሞ ኣይትምሰልዎም። ንስኻትኩምሲ ከምዚ ኢልኩም ደኣ ጸልዩ። ኣብ ሰማያት እትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና። ከመይ መንግስትን ሓይልን ክብርን ዘለኣለም ናትካ እዩ ኣሜን። ንሰብ በደሎም እንተ ሓደግኩምሎም ንኣኻትኩም ድማ ሰማያዊ ኣቦኹም ክሓድገልኩም እዩ። ንሰብ በደሎም እንተዘይሓደግኩምሎም ግና ንኣኻትኩም ድማ ኣቦኹም ኣይክሓድገልኩምን እዩ። ሰማይ ምድሪ ክሓልፍ ቃለይ ግና ኣይክሓልፍ በለቤታ
كل صليوا بدر سرقان بفساد أبا بسريوس إكزينا زاغ سرقان بفساد زاغ ورث عجر عبوينا بصولك فعصينا أبا طول وكلهم بيسقطات كساويس ودقنات وقرتهم كل ቤተ ክርስቲያን ቅድስት ማኅበርነ ውስቴታ እግዚአብሔር ጸሎተ يكون كليته وري سلسته ويتوثق الله أحدو موتو بهديتو زي نبر العالم اسمه يكون سوورة زي يكون زي الأمر بأنه تريد أمرها وريد ونبيات الذين يكهن قال سحر ويسحر استزارب ويكاب غفاتا وشتريت كريستيان زقومن تلون ويتانا يسوع كريستوس كم زقطعون البعدي كم تشكع على الذي فلك الرداء
أكن برغت مركب أكن سريت حنيات كون كابزا بيركان بسات بلين تنزل كل سلام كانوا كل من الملاك يا سبحان نجعل رجال وسمايات سلام بسمت وفكر تعملوا بيناتكم بأمها تدسها ويتانا أملخنا برعننا يسكت كفوتا مستنسنا سمعت مرابو كان مسحاب كيدان نبضاتنا ورازنا برم يقول مراتن سلسلك آباتنا باباس لسوس باباسنا بابا لسوس كلاتنا بكسانهم Wow.
حسب أنت الإيمان أهلنا نور زلون ترى يغرب أحد ياس ودقن ترى زي السعي ما يرسع جوع الناس غلن ترى يغرب زانا سحن زي كونن ترى يوقع كاب تزاد يسوس تمرين تلو يكلكل لنبيات زكال تلو كمعت ولو هادروس يرحب نفسون يرحب مسكال يكفع كمعت زابير يدب مسوى بيت الكسال مسوى قدسا ملاك مدرينا برهان أبسل زلو نفسهم تمركوتو سبناتكم عنصو لدى بزاتكم يتذكروا حالكم مسوس آيتين تيلو لغم مسوس آيتين كيهلو أستوعلو እግዚአብሔር ይሪ ልቦናኹም አልዕሉ ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር أقول أملاحنا من الناس بزودنا مثل أول صار زيابير مثل كل قم أقولنا الرحمن بالعنا نزلنا سوى الأربعة سال مرة وقف سرقة فأسنا فقط فأسنا فقط مسكولات نازل سرقنا أبراتنا إسلام بالكام روح مردنا علونا جاهنا من العالم عالم أمير أملاك الدوز بتعمل نفسنا وبيوادنا زي ما أزين مذهب أبو
ዘዚአከ ፈቃደ كمن ربكم وتعرفنا مسكنك أنا بحال صارنا زب سجح كنيا ورجعت تلفين نفس التدعية تعتاد نور الله قرنا من مساك صار ما ورجعت تسمعوا لليت عوض براد ولا لا يا مسكن سلام تسدس سوام ودعي أملاك السؤال زي حدك جوابنا تغلط الصلاة زي كان حيلاي ما زي وترانا عبنا تعال نتعصب لنا نايم بس أبراب استيفانوس كلامي سمعت زكرياس كاهن ويوحنس مطبق وتكلهم ቅዱሳን ወሰማዕት እላይረፉ በርትዕት ሃይማኖት ሰማያውያን ምድራውያን ባርክ ጸጋ መንፈስ ቅዱስ አበራራ ናይ ቅድስት ቤተክርስቲያን አብረኪያት ምሕረት ሃይማኖት ከምዘርሑ በረከት ንረሑ በረልና እምነት ቅድስት ሥላሴ ኸወን ክሳዕ መወዳእታ ስንፋስ ፈጽመልና ወጌታ ኢየሱስ ክርስቶስ ንዝሓሙም ህዝብኻ ጥራሕዮም ወፈውሶ መገሻት ዝኸደ ቦታትን ኣሕዋትን ኣሓትን ብቕኑዕ መንገዲ ምርሓዮም ወብሰላም ጥዕናና መበቶም ረሶም ንፋሳ ሰማይን ዝናብን ባርክ كما تنسكخ نزعم الزيافة المدر والنار أبقت مدرخة زوتر حقوس نتبلان كبرنا سلام كاس عنا كل جزين عن سنة نقل حسب البصر على حيرات زقون ملاس كل ساعة كتف تكرسيان زكو لكون تكرسيان سلام هاب وأمدقنا الناس وكيف سمهم أبقت حقت حيرات زقون السلام أبزحان له بقولوا حيمانات كنا نسموت نزعرف النساء تقوضاتنا عواتنا عتنا عرف ክርስቶስ አምላክና ኢየሩሳሌም ስንያወት ዘዋጋው ሁሉም በዕጣን ቁርባን በወይን ቢር መብራት መጋረጃ መጽሐፍ መባትን አውሮ ቤት መቅደስ ንዝሓልዩ ባርክ ክርስቶስ አምላክና ምሕረት ምርካብ ዝምሳናት አኪዮም ዘሎ ኩሎም ራራሃሎም ኣብ ቅድመ ፍርሕን መደንገፅን መንበርካም ፅዋት ዘቕርቡ ኩሎም ተቐበሎም ንዝተጨነቐ ሰብነት ኩላ ኣሕጉስ ብፅኑዕ ማእሰርቲ ንዝኣስሩ ናብ ስደትን ኣብ መንጎን ዘሎ በመሬት መግዛትን ዝተሓዙን ኣምላኽና ምሕረት ካድሕኖ መምህርና ኢየሱስ ክርስቶስና በኻብ ዝፅልየሉ ግዜ ክትዝክሮም ዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ናይ ንሓጢአተኛ ባርያኻ እውን ዘክረኒ ጎይታ ህዝብኻ ድሕን ርስትኻ ባርኽ ንዘላለም ሓልዮ ማዕብዩ ወተሳሎም
ለሊቃነ ጳጳሳት ኤጲስቆጶሳት
ننتي قويتانا أملاخنا مدعنا يسوس كريستوس كل زعز كازيابير أملاخنا يرفع Thank you.
ማረን ክርስቶስ እግዚአብሔር አምላክና ምሳን ዘሎ ዝዋት መልከት ነው ዋጋው አኩሉ ከሰውሮ ምራዞም ሰበደማ በሳም ሰላም ወልካም ነው ተጫውና በተጫንቃ ሰውሮ አሉ ድራ ቆይታ መዳነት ዝሞት ማለት ነው ጋር ሰዓት መለከር ጋር ሰላም ማለት ነው ሰላም ሰላም ለኩሉኩም ዝናይ ባንክ ከሙታ መዳነት ሶጃም ነው ባንኩም ወልወት መዳን ስለታታ ሱዋቢዋም ዝና ባንክ ላይ በጣም መዳነት ሶጃም ነው ባንኩም ወልወት መዳን ስለታታ ሱዋቢ ዝና ማን ያማህና ባንክ ከሙሉ አጥፋያ ሃይማኖተ ቅዱስ ቄርሎስ ሊቀ ጳጳሳት ዘእስክንድርያ ወመምህረ ዓለም ይቤ ንሕነሰ ንተምሎ እምነተ አበዊነ ቅዱሳን እንበለ ተዋልዎ ወነአምን ከመ ወልድ ዋሕድ ዘተወልደ እምአብ ነሣ ሥጋ ወኮነ ሰብአ ወሐመ ወሞተ ወተንሥአ እሙታን አመ ሠለስተ ዕለት እስመ ኢመዋቲ ውእቱ ወነአምን በቃለ እግዚአብሔር ወአሐዱ ህላዌ ወአልቦ መኒሒ ሕጸጽ አእምሮ ዘይህሊ ከመዝ እስመ ሞት ተዓደወ ላዕለ ህላዌ እንተዘላለም ኩሉ ፍጥረት ኮነ ሰብአ በሥጋሁ ቅድስት ድንግል እስመ ዚአሁ ውእቱ ወበእንተ ዝንቱ ንሕነ ንተምሎ ስርዓተ ወልድ ዘውቱ ሩቅ እምነ ሞት በመለኮቱ ሞተ ሥጋሁ ባሕቲቱ ከመ ሰብእ ዘአምላክ ውእቱ ናሁ ኮነ ሰብአ ወይወፃ እሙራ ስብሐተ መለኮቱ ወለእመኒ ኮነ ውስተ ክፍል እምነ ፍጡራን ውእቱሰ ይልዓል ላዕለ ኩሉ ፍጥረት ዘሐጋጌ ሕገ መለኮቱ ናሁ ኮነ መትሕተ ሕገ ወነበረ በዘቦቱ እንዘይትሐገግ ሕገ እንዘ እግዚእ ውእቱ በመለኮቱ ናሁ ነሣ አርአያ ገብር ወኢተአተተ እምኔሁ ስርዓተ እግዚእ ናሁ ዋሕድ ውእቱ ናሁ ኮነ በኵረ ለብዙኃን አኀው ወነበረ በተዋሕዶቱ ኮነ መንክር እነ ሞተ በሥጋ ከመ ሰብእ ናሁ ኢመዋቲ ውእቱ በመለኮቱ ጳውሎስሂ ሐዋርያ ጸሐፈ ዘይብል ከእስመ ቃል ዘውእቱ በአርአያ ዝንቱ አሐዱ ስብሐት ለአብ ለሊሁ አዲ ዘተሰገወ እስመ በጽሐ ለሞት ወሞትሂ በመስቀል ወካዕበ ይቤ ውእቱ ካዕበ መልእክት ከመ ውእቱ አምሳሊሁ ለእግዚአብሔር ዘያስተሪ በኵረ ኩሉ ፍጡራን እስመ ኮቱ ፈጠረ ኩሉ ዘበሰማይን ወዘበምድር ዘያስተሪ ወዘኢያስተሪ መናብርት ወአጋዕዝት መላእክት ወመኳንንት ወኩሉ በእንቲአሁ ኮነ ወቦቱ ተፈጥረ ውእቱ ሁሉ ዘእምቅድመ ኩሉ ወቦቱ ኩሉ ቆመ ወርእሳ ውእቱ ለቤተ ክርስቲያን
ووجود بكر من موتى كما يكون رئيسا لكل اسم كون بكرة لذا سبك وكلامي تتولى من موتى على እግዚአብሔር ዘመአብ ውእቱ ሕይወት ማሕያዊ ወለሊሁ አብ ዘወረዶ ወፈኑ ኮነ በኩረ ሙታን ወቀዳሚ ለዘ ሰበከ እስመ ውእቱ ነሣ ሥጋ ዘይመውት ወሐሰበ ሎቱ በጸጋሁ ለእግዚአብሔር ጥዕመ ሞት ህየንተ ኩሉ ፍጥረት በከመ ይቤ ጳውሎስ ጠቢብ ከመ ውእቱ ሞተ በሥጋ ዘይደሉ ከመ ይሙት ወይተአተተ እምኔሁ ኃይለ ሕይወት ወሰበንቤ ከመ ውእቱ ሞተ በሥጋ ኢተወክፈ ሞተ በህላዌ መለኮቱ አላ በከመ ንቤ ውእቱ በሥጋነ ባሕቲቱ ተወክፈ ሞት ትምህርተ ሃይማኖት ቅድስት ዘነበበ ቅዱስ ቄርሎስ በውስተ መጽሐፍ ዘሰሜ አርማስ ትምህርት ለርዑሰ ክርስቲያን እምቅድመ ያጥምቅዎሙ ለእመ ይበጽሑ ሀበ ፍጻሜ ፍጹም አላ ንስኡ ንዑሰ ክርስቲያን እምንቱ ይምህርዎሙ ወይገሥጾሙ በኩሉ ቁመት ዘእምነተ ሃይማኖት ርቲት ዘስሉስ ኡሪት ዘውእቱ አሐዱ መለኮት አሐዱ ህላዌ ወአሐዱ ኃይል ወአሐዱ ልዕልና ወአሐዱ ስብሐት ወአሐዱ ክብር ወአሐዱ ብሉይ መዋዕል ዘቀሪቡ ፍጹማን በሰለስቱ አካላት ወሰለስቱ ፍጻሜያት እንበለ ሥጋ ኢፍጡራን ወኢትመውኡ ወዘይትወለዱ አልቦ ጥንት ለክዋኔ ወኢተፍጻሜ ዘመን ዝንቱ ውእቱ እምነ አሐዱ መለኮት ስሉስ ኡሩይ አብ ወወልድ ወመንፈስ ቅዱስ ቀዳማዊ ቅድመ ዘይትረከብ ፍጹም በገጹ ወአካሉ በከመ ይቤላ መጽሐፍት ቅዱሳት እስመ ቅድስት ቤተ ክርስቲያን ጉባኤተ ሐዋርያት ወልድ ቀዳማዊ እምቀዲሙ ዘይትረከብ ፍጹም በገጹ ወአካሉ በከመ ይቤላ መጽሐፍት ቅዱሳት እንተ ቅድስት ቤተ ክርስቲያን ጉባኤተ ሐዋርያት ወመንፈስ ቅዱስ ቀዳማዊ ቅድመ ዘይትረከብ ፍጹም በገጹ ወበመልክዑ በከመ ይቤላ መጽሐፍት ቅዱሳት እንተ ቅድስት ቤተ ክርስቲያን ጉባኤተ ሐዋርያት ወካዕበ ገጾም በከመ ይእመኑ ወይተአመኑ እስመ ወልድ ቃል አምላክ ዘውእቱ መለኮት አብ ዘይተረከበ አሐዱ አካል ወእምሰለስቱ አካላት ዘበመለኮቱ ኡሩይ ምስለ አብ ዘተወልደ እምአብ በልደቱ መለኮታዊ ፍጹም እምቀዲሙ አርአያ ገጹ ለእግዚአብሔር ወአምሳለ አካሉ ወብርሃነ ስብሐቲሁ ዘይትረከብ ውእቱ ባሕቲቱ ቃለ አምላክ ወልደ አብ በገጹ ወአካሉ ወበስብረቱ ወበስብረተ አቡሁ ወመንፈስ ቅዱስ ዘተጸገወ ለነ ወለነ እምሰማያት ምስለ አቡሁ ውእቱ ቃለ እግዚአብሔር ዘኢፍጡር ዘአልቦ ሞት ወዘይትወለድ በእንተ መድኃኒነ ለእጓለ እመሕያው ዘተፈጥረ በአርአያሁ ወበአምሳሊሁ ዘይትረከብ አላ እጉላን ንሕነ በኃጢአተ አባይ እንተ ጸንዐት ላዕሌነ ጥቀ በእንተ ፈቀድነ እንተ ወፅአት ምህላዊሃ ዘይእቲ ጥንተ ኃጢአት ወእምዝ እስመ እግዚእ ቃለ አምላክ ዘእምአብ ተሳሃላ ሀብለ ዚአሃ ወወረደ ወሐደረ ውስተ ከርሰ ብእሲ ቅድስት ድንግል ዘእንበለ ዘርአ ብእሲ ወፈጠረ ሎቱ ሰብአ ኩለንተሃ ሥጋ ፍጹም ዘእንበለ ኃጢአት ወእምሥጋሃ እምዘርአ ዳዊት ወእም አብርሃም በሥጋ አዳም ቀዳሚ ብእሲ ወገብሮ ለትስብእት ኩልንታሁ ዘነሣ እምሥጋሃ ዘእንበለ ኃጢአት ወዘእንበለ ዘርአ ብእሲ ወረሰዮ አሐዱ እደው ወአሐዱ ህላዌ ወአሐዱ መለኮት እምከርስ በዘይትረከብ ተአገሰ ለተጸንሶ ውስተ ከርስ ከማነ በምስጢር ዘይትረከብ ወእምዝ ደልዩ ውስተ ከርስ እጓለ እመሕያው ውእቱ ይመልእ በኩሉ ሰማያት ወምድረ ወመትሕተ ምድር በጽድቅ ወመለኮቱ ወይነብር በየማነ አብ በስብሐቲሁ ዘይትረከብ ወዘይትረከብ ወኩሉ መንፈሰ ሕይወት ወኩሉ ፍጥረት እለ መልእክት ወእለ መትሕት እስመ
راهو ويهززهم لكلهم اسم بحيلو بواعي وجباري اسم أول واحد لا أحد النوي وأحد ملكوت وبدأ عليه وبتحته زحله واستكر صديقي موجود أحد كما اسم بلنتناو اسمي ستفتر سجا زن هاتيات واستكر سان جنكيل وأحد النوي وأحد النوي ملكوت يتركب ويجي وردته بسجا وجاهو عريزة زت بروا بعدين بسجا ووريه وستقول كما سان نوس ولا مياه وتم عريزة زتبوا حريبة لما أتبعت دنجل زلاليو أملاك زي تولد ناهو وسراتيو لتو سجلوا سبع سجل كما أملاك وقفوا ملاك وأقرب لتو مسجلات أما كما أملاك وكما سجل قدر مسرع السجا وأبوه مسواعد انتهاء كما سجل وتعزز الأزماريو زي إيدي إن تولدت وسجات البلزرات اسمه وتولدتي إنه سجا أبوه كمان على تنزل سرعته لعنست حسن الله بتقول بدبار تنزل عنست وولدته إنجيل لقى سجا البلزرات اسمه ولك بهك وعلى سجا كما سجل زغريو أملاك تسلك مستعب وملكوته بكل جزء وزمن القدم يرانوس يوحنس كما سرعة بالانبياء وزيانت كله ما كان وملكوته رهبة وسمع جمل ونكع كما سرعة بالانبياء ونكمة محاوير فلوت بلع وسدي وبكاية وتككز وتحول واستبقع ذا كما سرعة بالانبياء وكما يرد من يوم زتو سواء حمى وتمى موت بسجا لقالوا بني بمسكن نزاحلوا وتو بسجا زبطوا طيلة موت وبطوا سمع زنت سرعة كم زرتوا حلو نواه ملكوت مثل سجا وعما حضر واستكرس ولليو عديزة كما سرعة النواه ملكوت يتركب يتسجل كله يعرف ويعصم ويدك وينوم ويحمل ويموت ويهو وتكلو وتكلو وقال ولنا واستمكانت زمن تتمثل زي عجز نفس زحل دوا هي وسيوا سيقول ملكوته كاي وجود ملتكلو سمعت وعدو وجود قدس سلاسي سبع عدو لا يملكوت وعدو وجود زمت تسبيح سنسا مبالمية ورسية عدو لا ملكوت ولا بره بمعنى اسمه الواحد وجود واحد وجود مثل سكاو إن بالمية تتولى وتو وعام حاضرة مستمع
ኩሎሙ ክርስቲያን እለ ይቤሉን ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ
وترشياك يرعايا وإذا نري قال تبعتك اسمعوا بزعيد أمره ونوصانا وخريا زناول كان يبيد قال سمعان بسنا تقاط تقول ترنا المفرزن وقام بنا كعبي كلهم وأمرنا نزام الزنا سمرنا ناس كنا كلام تقبلنا أنا كنت أقول كلام بنا وقيت أقبلنا أقول مبسط بزنا كسبنا هم نقصان لا يمالنا من سمر بسز يا تقدسنا قداس الزابي تقبل لنا ورزقات عجلنا نبارك ونقدس ونقول ورزقنا يا قربان نيوت المدعن تنزل على النفوس ونقول لنا ودغان زلت وقام الله تعالى سنة يقول جماعة من سلام لنا من أبونا ذو السماء
በሽገ እስራኤል አምሳለ አመለ ሰማይ በኩል ተደርጎ ነበር መብላ ስጋ
ዘጠራያ በጃቶ ጋር ነገስታት መኳንንት ዝተባሉ ካህናት ምዕመናት ንቅዱስ ዘመን ንህዝቡን ባደረግኩም ጽዋዕካያ ቅዱስ ቤተክርስቲያን ካህልዋ ናብዛ ቅዱስ ቤተክርስቲያን ዝመጻእኩምን ዝተኣከብኩምን ዝጸለይኩምን ናይ ጌታናን መድኃኒናን ኢየሱስ ክርስቶስ ቅዱስ ሥጋው ዝበልዓኩም ኩሎም ዝሰጠኹምን ፍልጠት ይኹም ዘይፍልጠት ዝገበርኩምን ምንታ ኃጢአት በቲ ሥጋው ሥጋ መለኮት ምንትሎም ሎም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ወዲ ጸድር ማርያምን ፍልጠት ዘይፍልጠት ዝገበርኩም ኃጢአትኩም የደገርኩም ዝዓለመ ይመሓርኩም ዝመጽእ ማይሃርኩም ዘለዓለመ ዓለም አሜን። ዮ ማርያም ክርስቶስ ወልዓ ሰርተኩት ጊዜ ومن ما بدك مريم مارن بسم الله عز وجل እግዚአብሔር ያሉ ስለ ኩልኩ ربنا قربان جاري قربنا وخاطر الله بارك الله وجودنا الله ولنا زنت ما قام ولا في عالمنا server. በስመ አብ ወወልድ ወመንፈስ ቅዱስ አሐዱ አምላክ አመሰብሖ ለኅዳር በዛቲ ዕለት ኮነ ሰማዕተ ጊዮርጊስ እስክንድርያዊ ወለዝቱ ቅዱስ ኮነ አቡሁ ነጋዲ እምሰል ሀገረ እስክንድርያ ወአልቦቱ ወልድ ወሶበ በጽሐ በዓለ ቅዳሴ ቤተ ክርስቲያኑ ለቅዱስ ጊዮርጊስ ሰማዕት ዘልዳ አመ ሰብኡ ለወርኃ ኅዳር በከመ ዛቲ ዕለት ወሰአሎ ለቅዱስ ጊዮርጊስ ከመ ይእተንብል በእንቲአሁ ሀበ እግዚአብሔር ከመ ይሃብቶ
ወልደ ወተወክፈ እግዚአብሔር ስእለቶ ወወሃቦ ወልደ ወሰምዮ ጊዮርጊስ ወስሙ ወሙሰ ለዝቱ ቅዱስ ውእቱ ይእቲ ለአርማንዮስ መኮንን ዘሀገረ እስክንድርያ ወሰብአይሩሁ አቡሁ ወእሙ ነበረ ሀበ ውሃ ገበሙ እስከኮነ መዋዕሊሁ አምስቱ ምዕት ዓመተ ወኮነ ያፈቅሮሙ ለነዳያን ወፈድፋደ ወኮነ መሐሬ ወሄረ ወያፍቅር ቤተክርስቲያነ ወሐለወቶ ለአርማንዮስ አቲ ዕለት ባቲታ ወወፅአት ምስሌሃ አብያጺሃ ከመ ትትፈሳህ ወረከበት ደብረ በአፍአ ሀገረ እስክንድርያ ወውስቴታ መንኮሰት ጉባአን ወእምንቱ ይዘምሩ ዝማሬ ጦመ ወቦአ ውስተ ልባ ዝማሬሁ ወስብሐቲሁ ወተተክለ ውስተ ልባ ወተስእለቶ ለጊዮርጊስ ወልደ ርሁተ አቡሃ ከመ ያጠይቃ ትርጓሜሁ ለውእቱ ዝማሬ ወአሐዘ ያጠይቃ ትርጓሜሁ ወአነብዋ ወነገራ ዘይበጽሖሙ ለኃጥኣን እምአኮቴት ወዘይበጽሖሙ ለጻድቃን ወሄራን ወኩሉ ሰናያት ዘኢትካሃል ለተነግሮ ወሶበ ተመይጠት ሀበ አርማንዮስ ተአምነት በቅድሜሁ በእግዚእነ ኢየሱስ ክርስቶስ ወአሐዘ ይሂጣ ወይቤላ ኢትግበሪ ዘንተ ኦ ወለቴ ወይእቲ ኢሰምዓቶ ወኢተአዘዘት ወዱ ወእምዝ አዘዘ ይምትሩ ርእሳ በሰይፍ ወመተርዋ ወነስአ አክሊለ ስም በመንግስተ ሰማያት ወነገርዎ ለመኮንን እንዘ ይብሉ እስመ ጊዮርጊስ ወልደ ትከ ውእቱ ዘአሳታ ለወለትከ ወአሐዞ ለቅዱስ ጊዮርጊስ ወኮነኖ ኩነኔ አብየ ወእምድኅረዝ ዘሎ ሀበ ሀገረ እንጾና ወኮነንዎ ኩነኔ አብየ በህየኒ ወመተሩ ርእሶ ቅድስተ በሰይፍ ወነስአ አክሊለ ስም በመንግስተ ሰማያት ወሃሎ በህየ ዲያቆን ዘስሙ ሳሙኤል ወነስአ ጸጋሁ ለቅዱስ ወወሰዶ ሀበ ሀገረ መኑፍ ወሰብአይለ ደሲቱ ለአርማንዮስ ከመ ኮነ ሰማዕተ ጊዮርጊስ ወፈነወ ጻድቃነ ወነስአት ሥጋሁ ወረሰየቶ ምስለ ሥጋ ወለታ ሰማይ በሀገረ እስክንድርያ ጸሎቶሙ ወበረከቶሙ ያሉ ምስለ ኩልነ ምስሌነ ለዓለመ ዓለም አሜን። ሰላም እብል ስቅያትከ እጾ ጊዮርጊስ ዘኮንከ ከመ ሊቀ ሰማዕት ውበ መኮንን አብ ዘየአምር ጥበበ በከመ ኮንከ ሰሚዖ ለትምህርተ ክርስቶስ አበ ርእሰ ወለቱ እምድረ ወርእስከ ካዕበ ወበዛቲ ዕለት ኮነ ሰማዕተ አባ ናሆሮሙ እምሀገረ ፍዩም እምብሔረ ግብፅ ወውእቱ ይፈርሆ ለእግዚአብሔር ፈቃደ ወሶበ ሰምዐ ዜናሆሙ ለሰማይ ተንሥአ ወሆረ ብሔረ እስክንድርያ በፈቀደ ከመ ይሞት በእንተ ስመ እግዚእነ ኢየሱስ ክርስቶስ ሎቱ ስብሐት ወይቤሎሙ እግዚእነ በራእይ ሀሎከ ከመ ትሁር ወትሙት በሀገረ አንጾኪያ ወሀለየ በልቡ ወይብል እፎ ይትከሀለኒ ከመ እብጻሕ ህየ ወኮነ ይሐስሱ ሐመረ ከመ ይጻእ ዲበሃ ወፈነወ ለቱ እግዚእነ ወለአኮ ሚካኤል ወጦሮ በክንፎሙ በሀገረ እስክንድርያ ወአብጽሖ ሀበ ሀገረ አንጾኪያ ወአቆሞ ሀበ አውደ ዲዮቅልጥያኖስ ወተአመነ በእግዚእነ ኢየሱስ ክርስቶስ በዛቲ ዕለት ኮነ ዕረፍቶሙ ለቅዱሳን መርቆሬዎስ ወዮሐንስ እሁሁ ወእሉ ቅዱሳን ደቂቀ ሰብእ ወሰማያውያን ራእየ እግዚአብሔር ወስሙ ለዘየዐቢ እምኔሆሙ ሰናይ ወሰበ ልብሰ አልባሰ ምንኩስና ሰመይዎ
መርቆሬዎስሃ ወለዘይ ሰኒ አፉጋቤር አፋጌር ለውእቱኒ ሶበ ለብሰ አልባሰ ምንኩስና ሰመይዎ ዮሐንስሃ ወእሉኒ ሶበ ልቁ ሆሩ ራእየ ምኔት ቅዱስ ቴዎድሮስ ሊቀ ሰራዊት ወነበሩ ታሕተ ትእዛዙ ለብእሲ አረጋዊ ጻድቅ ዘይትቀነይ ለእግዚአብሔር ወኮኑ ይትዔዘዙ ሎቱ በኩሉ ግብር እንዘ ይጻሙ በእንተ ተልእኮ አኀው ወመፍቀደ ደም ወእንዘ ይትዔገሡ ቁረ ክረምት ወበየሃጋይ ወኮኑ ዘያስተጋብኡ እምፍርያተ ምድር ብዙኃ ወያምጹ ሀበ ዛቲ ምኔት ወለሙሰ የጥረዩ ጥሬታ ውስተ ዓለም ወባሕቱ ይርቁም ኩሉ ጣዕማተ ዓለም እምብል ወውስተ ወኒዮም ወይ ዘአቅረብኩም ኃይሌተ አዘችሬ አእላፈ እምለተ ጸምዱከ ዘልፈ ለላነብብ ተወከፍ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ውኩፈ እመልአብኡ ብኡላን ዘተርፈ ነቢያት ቅዱሳን ወሐዋርያት ሰባክያን ሰማዕታት ወጻድቃን ደናግል ወመነኮሳት ሄራን ባርኩ ጉባኤ ዛቲ መካን እስከ አረጋዊ ልሂቅ ቅዱስ ሕፃን ለዘጻፎ በክርታስ ወለዘጻፎ ወለዘአንበቦ ወለዘተርጉሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ ባእስ ወወረ ይማረነ ኢየሱስ ክርስቶስ ሰላም ለክሙ ጻድቃን ወሰማዕት ለአይረክሙ በዛቲ ዕለት በዋዕየ ዓለም አንትሙ እምብዙ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይንሣእ ሞት ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስት በማስፋቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዘወርኩም አቦታት ሕዋት ዲያቆናት አዴታት አቦታት ከምኡውን ዝያዳ ኩሉ ዝሓርየኩምን ዝመረፀኩምን ህፃናት ከመይ ሓዲርኩም ከመይ ቀኒኹም ከመይ መፂእኩም ኣሜን። እግዚአብሔር ኣምላኽና ነዛ ዕለት እዚኣ ከይበቐቐ ኣብ ዝቅዱስ ስፍርኡን ቤቱን መፂእና ገጽ ንገጽ ምስ እግዚአብሔር ክነዘራረብን ምስ እግዚአብሔር ክንማየጥን ንእግዚአብሔር ክንሓትትን ኣብ እግዚአብሔር መፂእና ኣብ ዝቅዱስ ቦታ መፂእና ሰውነትና ከነንጽህ ዝገብረና እግዚአብሔር ኣምላኽና ዝኽበረን ዝተመስገነን ይሁነና። ናይ ቅዳሴ ፕሮግራም ወዲእና ኣለና ካብ ዘመናዊ መዘምራን ኣሕዋትና ሰንበት ማለት እዩ መዝሙር ኣለና።
ንሰሙናቱ ናምን በአብ ወልድ መዝሙር ምስለ ሥላሴ አሜንና ንሓቢርና ነአምን በአብ
Amen.
على مزمران دقنا زمان يملاك يسمعنا سمون سمنا دمامير ما مزجب هيوتي تحفرنا كابزم مقصال تمرتي نوهران حواتنا كوفرنا رجعنا استوعبنا نتزبها لنا سمعنا هيوتنا دما سلاسة سوسة ميت فري سنة فريق فري زيادة حدزنا በስመ አብ ወወልድ ወመንፈስ ቅዱስ አሐዱ አምላክ ሁሉን መላ ሰብነትና በስመ ሥላሴ ለማለት በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ እንዘ አአምን ወእትማሐፀን እክህደ ከሰይጣን በቅድመ ዛቲ እሜ ቅድስት ቤተ ክርስቲያን እንተ ይእቲ ስሜ ማርያም ጽዮን ለዓለመ ዓለም አሜን። አበው አይንተ እግዚአብሔር አቦታት ካህናት፣ አሕዋት ዲያቆናት፣ አበይቲ አቦታት አዴታት፣ መንእሰያት አሕዋት ለመንግስት እግዚአብሔር አምላክ ምሳሌ ትሆኑ ንጹሐን ሕፃናት በስም ጌታናን መድኃኒታችን ኢየሱስ ክርስቶስ ስለትፍጹም ፍቅሩ ስለዘበትዘፍቀረና ፍቅሩ ለትሃለና ሰላሙ ከመይ ኣለኹም ከመይ ሓዲርኩም ከመይ መጺኦም አሜን። ሎለ ባህሪ እግዚአብሔር አምላክና ዘመናት ምዕታት ሐዋርያት ሳምንታት መዓልታት ሓሊፉ ነዛ ዓለት እዚኣ ኣብ ህይወትና ወሲኹ ስለዝሃበና ዝኸበረን ዝተመስገነን ይኹን። ከመይ ብዙሓት ነዚ ቅለት እዚ ክርእይዎ እናደለዩ ክርእይዎ ዘይከኣሉ ብሰንኪ ሕማም ኣብዚ ቦታ ክርከቡ ዘይከኣሉ ኣለዎ እሞ ካብኣቶም እግዚአብሔር ንዓና ኣብሊፁ ሞገስን ጥዕናን ዕድመን ሂቡ ኣብዚ ኣኪብና ኣሎ እሞ እግዚአብሔር ኣምላክ ክብርን ምስጋናን ንዑ ይኹን ነው። ኣራይ እግዚአብሔር ኣምላክ ዝደለዮም ዝሓስቦን ዝምህርስ እዩ ዝዛረብስ እዩ ዝግስጽ ንስ እሞ ንህይወትና ዝኸውን ቃል ንሕና ካብ ሓሳብና ዘንቀልና ዘይኮነ እሱ ካብ ሓሳቡ እሱ ካብ ድሌቱ ክምህረናን ክግስጸና ቅዱስ በዋል ይኹን። ኣራይ ናይ ሎማዓንቲ እንመሃሃረሉ ቃል ካብ መዝሙረ ዳዊት ክኸውን እዩ። ቅድሚኡ ግን ናይ ሎማዓንቲ ዝነበረ ወንጌል ማቴዎስ ምዕራፍ 6 ካብ 5 ክሳብ 12 ነይሩ። እዚኣ ናይ ዕዮ ገዛ ንኩልና ማለት እዩ። ናይ መዓልቲ ወንጌል ከይተነበበ ኣይወዓለን እንዲ ከምቲ ኩሉ ሻዕ ክንፅልዮ ክንፅሊ ከለና እንታይ ዋላ ትፀሉ ናይ ሎማዓንቲ ወንጌል ሓንቲ ካብቲ ዝነበረት እያ ነይራ ኣብ ሰማያት ነብር ኣቦና ትብል ፀሎት ዝመሃረሉ ጎይታ ንደቂ መዛሙርቲ እያ ነይራ። ስለዚ ነዛ ወንጌል እዚኣ ብሙሉእና ከይድና ኣብ ገዛና ክነንብባ ኣለና። ኣብቲ ወንጌል ኣብታ ንፅልያ ፀሎት ኣብ መንጎ እንታይ ትብል ኣላ? ናይ ዕለት እንጀራና እንታይ ኢሉ ሎሚ ሃበና። ናይ ዕለት እንጀራ እንታይ ማለት ዝብላዕ ስተ ጥራይ ኣይኮነን። ቀዳማይ ቃል እግዚአብሔር እዩ። ድሕሪኡ ስጋውን ወደሙን ካብኡ ሓሊፉ ናይ ስጋ መግቢ ለመና ዝኸውን ማለት እዩ። ስለዚ ናይ ዕለት እንጀራና እግዚአብሔር ዝሃበና ሎማዓንቲ ወንጌል ማቴዎስ 6 ካብ 1 ብቆስ ካብ 12 ብዛዕባ ፀሎት ጾም ምጽዋት ዝነግር ምዕራፍ እዩ። ንዕኡ ተተሓሒዛ ትኸይድ ኣብ መንጎ ቅዳሴ ዝተሰበኸት ስብከት መዝሙረ ዳዊት 78 ኣብ ትግርኛ 79 ቁጥሪ 8 እንታይ ትብል? ኢትዝክር ለነ አበሳነ ዘትካት ፍጡነ ይርከበነ ሳሂልከ እግዚኦ እስመ ፈድፋደ ተመንደብነ ትብል ምዕራፍ 78 ኣብ ትግርኛ 79 ጌርኩም ተንብዩ እሞ ጸሎት ምእንቲ ድሕነት ሃገር እያ ትብል ኣርእስቲ ናይታ ምዕራፍ ስለ ድሕነት ሃገር ዝፅለ ጸሎት እዩ። ስለዚ ካብ መጀመርያ ክጅምር ከሎ እቲ ምዕራፍ እንታይ ይብል? እግዚኦ ቦኡ ኣሕዛብ ውስተ ርእስትከ እንሆ ኣሕዛብ ናብታ ርስትኻ ናብታ መቅደስካ ዘለዋ ቤት ናብታ ሃገር ኣተው እሞ ነታ ሃገር ከም ሓመድ ኣባደምዋ ንህዝብኻ ከላይ ጨፍጨፉ ወቀተልዎ ዝብል ብዙሕ ትብዕትባት ምዕራፍ ኣንብቦ። ቀዲምና ግን ዝሎማዓንቲ ዕለት ሎማዓንቲ ዕለት 7 ብግእዝ ስላሴ ናይ ኣጋዕዝቲ ዓለም ስላሴ ፈጠርትና ናይ ኣጋዕዝቲ ዓለም ስላሴ ክብሪ ክንመሃሮ ክንፈልጦን ግቡእና እዩ። ቀዳምነት መሰረት ናይ ኩሉ ነገራት ስላሴ እዮም። እዚ ብዛዕባ ስላሴ ክንመሃር ክንፈልጥ ኣለና። በዚ ዕለት እዚ ምስ ስላሴ ተደሚሩ ዝበዓል ዓብ በዓልካ ቅዱስ ጊዮርጊስ እዩ። ቅዱስ ጊዮርጊስ ሊቀ ሰማዕታት ካብቶም ሰማዕታት ርእሲ ሰማዕታት መክበ ሰማዕታት ሞገስ ናይ ሰማዕታት ተባሂሉ ዝፅዋዕ
ሰማዕቲ ኩሎም ሰማዕታት ሓለቆም መን ተባሂሉ ቅዱስ ጊዮርጊስ ቅዱስ ጊዮርጊስ ናይ ሎማ ዓንቲ በዝና ዓንቲ እንታይ ዝገበረሉ ድሕራ ተባሂሉ ቅዳሴ ቤት ጥንት ነገር ከመይ ቅዱስ ጊዮርጊስ አቡን አዲውን ስድሩ ብጥበብ በሃይማኖት በእምነት ቢሮም ዘዕበይዎ ካብ ብልሽ ምስተወለደ ካብተን ኣሕዋት ክልተ ኣሕዋት ነይረኖ ማርታን ሶፊያን ዝበሃላ ካብኡ ሳልሳይ ቅዱስ ጊዮርጊስ ምስተወለደ ስጋ 20 ዓመት ዝኸውን ዕድሚኡ በእምነት በሃይማኖት ብፀሎት ዓብየሞ ልክዕ ከምዚ ሎማ ዓንቲ ዝተምሃር ተነበ ወንጌል ብዛዕባ ናይ ፀሎት እንታይ እምነት ብዛዕባ ምስጢር ናይ ስላሴ ብሂሎም የምዕብዮሞ ኣብዚ ናይ ሎማ ዓንቲ ነግስ ዝተባሃለ ብዛዕባ ናይ ቅዱስ ጊዮርጊስ ዝመሩ እንታይ ዝብል ፅሑፍ ኣሎ ሰላም ለጊዮርጊስ ቅዱሱ ህሩይ እንተ እምንሱ እነሆ እቲ ካብ ብንስነቱ ዝተቀደሰ ዝተባረኸ ቅዱስ ጊዮርጊስ ሰላምታ ይግብኦ ይብል ድሕሪ እንታይ ይብል ሽዑ አስማተ ስላሴ ጽሑፍ በከተማ ርእሱ ኣብ ማእኸል ርእሱ ናይ ኣወይካ ኣባይ ምሉኡ ናይ ስላሴ ስም ጽሑፍ ኣለዎ ምክንያቱ ስምኡ ብዛዕባ ስላሴ ቢሮም ስለ ዘዕበይዎ ፍቅሪ ናይ ስላሴ ፍቅሪ ናይ እግዚኣብሔር ዝነበሮ ሰማዕቲ እዩ እዚ ቅዱስ ጊዮርጊስ ናይ ስላሴ ፍቅሪ ስለ ዝነበሮ ካብ ብንስነቱ ንኣምላኹ ቀናኢ እዩ ማለት እዩ 20 ዓመት ምስ ኮነ ኣቡ ካብ ኣብ ንግስነት ስለ ዝነበረ ኣብ ልዳ እትበሃል ኣብ ፍልስጤም ትርከብ ዓዲ ምስ ሞተ ንቅዱስ ጊዮርጊስ ከላይ ሓደ ወዲ ስለሱ ዝኾነ ንግስነት ተቐበል ተባሂሉ ናብ መንክሽየ ንኸይድ ናብ ዱድያኖስ ዝበሃል ማለት እዩ ዱድያኖስ ኣብቲ ግዜ ዝነበረ ናይ ነገስታት ንጉስ ሓለቃ ማለት እዩ እዛ ኣብ ነገስታት ከይዶም ስለዝሽየሙቶም ደቆም ናብኡ ክሰድዎ ከለዉ እሱ ግን ናይ ሃይማኖት ትምህርቲ ስለ ዝተምሃረ ክኸይድ ከሎ ኣብ ፍልስጤም ወይ ከዓ ቤሩት ትበሃል ዓዲ ምስ በፅሐ እቶም ዓዲ ንምንታይ እዮም ዘምልኹ ዳጎን ዝበሃል ጣዖት ወይ ከላይ ኣራዊት እዮም ዘምልኹ እቲ ግዜቲ ንኩሎም እቶም ዓዲ መዓልቲ መዓልቲ እንታይ ይብዎ ነይሮም ሓንቲ ጓል ውላዶም ይብዎ ነይሮም ሕሉም ሓሊፎም እንስሳ ናቶም ተወዲኡ እቲ ኣራዊት ብጣዕሚ ብመርዙ ጥራይ ዝቐትል ስለ ዝኾነ ኣብ ሰማይ ዝበርሪ ተመኒ ገብ ብዙሕ ሓይሊ ዘለዎ እዚ ኣራዊት እዚ ንመዓልቲ ሓንቲ ጓል እንዳሰዉ ኩለን ናይቲ ዓዲ ኣዋልድ ፀኒተን ማለት እዩ እዚ ከምዚ ምስ በፅሐ እቶም ዓዲ እንታይ ገይሮም እሞ ኩለን ኣዋልድና ተወዲአን እየን ስለዚ ንዓና ውዳእ ሕጂ ክበልዓና ገዲፍና ካብ ከይድና ንጉስ ንብኮም ምስ በልዎ ዋ ሃገር ገዲፍኩም ካብ ትኸእሉ ሓንቲ ጓል እያ ኣላ እሞ ነዛ ጓል ንሃቦ ተባሂሉ ማለት እዩ ድሕሪ ከምዚ ካብ በልካ ፅቡቅ ንጓሉ ሽዑ ኣብቲ ተኣላዊ ዝመፀሉ ቦታ ኣብ ገመድ ኣብ ኦም ብገመድ ኣሲሮም ኣብ ስእሊ ሪኢኹምዎ ትኾንኩም ብገመድ ተኣሲራ ከላ ናይ ቅዱስ ጊዮርጊስ ከዓ ምስ ኣራዊት ክበኣስ ንሪኦ ማለት እዩ ነዚ ነዚ ኣራዊት እዚ ጓል ናይቲ ንጉስ ተወፍያትሉ እቲ ኣራዊት ቅድሚ ምምፅኡ ግን ኣብቲ ቦታ መን ይበፅሕ ቅዱስ ጊዮርጊስ ይበፅሕ ማለት እዩ ርስ ተፃዒኑ ናብ ሮማ እዩ ዝኸይ ዘሎ ክሽየም ንግስነት ኣብዚ ክበፅሕ እንከሎ እዛ ጓል ኣይራያ ንሱ ግን ከዓ ደፊሉ ትሕቲ ገረብ ኮፍ ምስ በለ ንባዓት ነጢብዎ እንታይ ኢሉ ቁሪሕ ምስ በልዐቱ ጓል ኣንስተይቲ ትሪእዋ ማለት እዩ እንታይ ትገብርለኹ ምስ በላ እንሆ ኣምላኽና ዳጎን ክመፅእ እሞ ንዕኡ ተወፍየ መስዋዕት ኣብ ዘለዉ ስለዚ ንዓኻዊ ምሳይ ሓዊሲ ከይበልዓካ ንእሽተይ መንእሰይ እሞ ካብዚ ህደም ኢላቶ ኖ ኣይሃድም ኢሉ ንዓ ፈቲሑ ተኣራዊት ምስ መፀ ምስ ረኣዩ ወለወ መልሓሱ ልሳኖ ይብል ምክንያቱ መርዙ ኣብ ምንታይ እዩ ኣብ መልሓሱ እዩ ነይሩ መርዙ ምክረፈ ምስ በለ ግን ኣማዕቲ ብስም ስላሴ ምሰማዕ ተበሉ እንታይ ኮይኑ ኣብኡ ከሎ ሞተ ሓይሉ ደኺሙ ማለት እዩ ነዚ ኣራዊት ወይ ክቐትሎ እየ ወይ ከላይ ብኣምላኽ ተኣምን ወይ ከዓ ክፍንዎ እየ ምስ በላ ነታ ጓል ንዓሚንዋ መጀመርያ ሽዑ ንዓ ጎቲቱ እቲ ኣራዊት ሒዝዎ ናበይ ኣትዩ ናብቲ ዓዲ እትይዎ ማለት እዩ እቶም ዓዲ ኻን ኩሎም ተሃደሙ ተሓብኦም ሞ ግን ብስም ስላሴ መሃሮም ብዙሕ ምስ መሃሮም እሞ ወይ ብኣምላኽ እመኑ ወይ ከዓ ነዚ ኣራዊት ክፍንዎ ምስ በሎም ሞት ቆትሎ ዲኻ ምስ በሎ ቀቲሉ ሽዑ ነቶም ስሊ እንታይ ገይርዎም የእሚንዎም ቅዱስ ጊዮርጊስ ካብ ብልስነቱ ዝተምሃረ ብሉስነቱ ሃይማኖቱ ዝፈለጠ መንእሰይ ስለ ዝኾነ ኣብ 20 ዓመቱ ከምዚ ገይሩ ኣብ ጉዕዞ መንገዲ ንግስነት ክሸም እናኸደ ከሎ እዚ መጀመርያ ተኣምር ፈፂሙ ኣራዊት ጋኔን ዝሰፈሮ ሰይጣን ዝሰፈሮ ኣራዊት ቀቲሉ ንሮማ ንሰባት ነታ ዓዲ እሚኑ ንሮማ ምስ በፅሐ ኣብ ሮማ ድማኒ እቲ ኣብኡ ነጊሱ ዝፀንሖ ንጉስ ዱልያኖስ ዝበሃል ድማ ምስ 70 ነገስታት ጣዖት ዘምልክ ዳጎን ዝበሃል ኣምላኽ ዘምልኽ ለዚ ጊዮርጊስ ዝመፆ ምክንያት ሽመት ንክቕበል እዩ ግን እምነት ናይ ክርስቶስ ተታሒሱ እምነት ናይ እግዚኣብሔር ተረሲዑ እምነት ናይ ስላሴ ጠፊ እዩ ነይሩ ተዓደቲ ኩሎም ነገስታት ሽዑ ዝነበሩ ብዳጎን ዝበሃል ጣዖት ባዕሎም ሰሪሖም ዘምልኹ እዮም ነይሮም ማለት እዩ እቲ ቅዱስ ጊዮርጊስ እዚ ነገር እዚ ምስ ረኣየ ናብ መከራ ከም ዝቕበሎ ድንግል ማርያም መፅያ ነገረቶ ይብላ ገድልናቱ ማለት እዩ
ድንግል ማርያም መፅያ እቲ ዝበፅሖ መከራን እቲ ዝቕበሎ ፀጋ ካብ እግዚኣብሔር ነገረቶሞኒ ብደስታ ከዓ ተቐበሎ። ኣብዚ ዝሓለፈ ሳምንታት ጾመ ፅጌ ንብሎ ወይ ከላይ ጾመ ኩስካም ኣብቲ ጾመ ናይ መልክዓ ፅጌ እንታይ ትብላ ኣላ ሓንቲ ተኣምረ ፍቅርች ማርያም ይገብር መንክረ ተኣምረ ፍቅርች ማርያም ይገብር መንክረ እንዘ ሞት ያረስእ ወያስተጣዕን መሪረ ማርያም ፍቅሪ ኸሲ ብዙሕ ተኣምር ዝገብር ነቲ መሪር ዝኾነ መከራ የጥዕሞ ነቲ መሪር ዝኾነ መከራ የሕልፎ ነቲ መሪር ዝኾነ ነገር ቀናይ ኣዝዩ የመክሮ እንታይ ብድሕሪኡ ቀፂሉ በመዓዛ ፅጌቺ ብኣውደ ስም ዘሰበ እቲ ብፍቅሪ ናትኪ ዝሰኻለ ድማኒ ውግረታ ኣይባን ይመስሉ ሓሰረ ብእምኒ ተተወገረ ብእምኒ ተተቐጥቀጠ ሳዕሪ ከምዛ ዓለቡ ኮይኑ ይስምዖ ወእሳትኒ ማየ ባሂል ቆሪረ ኣብ ሓዊ ተጠበስዎ ኣብ ሓዊ ተተዎ ድማኒ ልክዕ ከማይ ቆሪር ከማይ ቁር ዝሑል ማይ ኮይኑ ይስምዖ እዩ። ስለዚ ድንግል ማርያም እዚ ምስ ነገረቶ ነቲ ኩሉ ፀጋ ዝናፍቆ ብስም ክርስቶስ ክስየፍ ድሌት ስለ ዝነበሮ ከይዱ ምስ ሰብዓ ነገስታት ተጋጠመ ማለት እዩ። ቅዱስ ጊዮርጊስ ምስ ሰብዓ ነገስታት ተጋጢሙ ነዞም ሰብዓ ነገስታት ስዒሩ እንሆ ብዕለት 23 ሚያዝያ ቅዱስ ጊዮርጊስ ሰማዕትነት ተቐበለሉ እዩ። እዚ በዚ ዕለት እዚ ናይ ቅዱስ ጊዮርጊስ እቲ ዝነበረ ንጉስ ቢልያኖስ ዝበሃል ጠፊሩ መንግስቱ ሓሊፉ ብሕስረት ካብዚ ዓለም ሓሊፉ ምስ ተኸደ ኣብ ልዳ እትበሃል ሃገር ኣብ ዓዱ ማለት እዩ ቤተክርስትያን ተሃኒፃትሉ ብስጉን ዶም ብስጋን ደም ናይ ክርስቶስ ከሚራ ስጋ ናይ ቅዱስ ጊዮርጊስ ኣትዩ ኣዝያ ዓብያ ነይራ። ድሕሪ ዝኒ ካልእ ዲዮቅልጥያኖስ ዝበሃል ክፉእ ንጉስ ከዓ ነጊሱ 40 ዓመት ኣብ ሮማ ነጊሱ 42 ሚልዮን ክርስቲያን ሰይፉ ማለት ስለዚ ደም ናይ ክርስቲያን ኣዝዩ ከማይ ውሕጅ ማለት እዩ። እዛ ቀዲምና ዘንበብናያ መዝሙረ ዳዊት 79 ፍቅሪ 8 ናታ መሰረት መልዓልያዊ ልክዕ ከምዚ ዓይነት እያ ማለት እዩ። እዚኦም እስራኤላውያን እንታይ ፀገም ነይሮም መቃብያን ይበሃሉ። እዚ ትንቢት ቅዱስ ዳዊት ተዛረቦ ትንቢት በእንተ መቃብያን ይብል ናይ ዳዊት መዝሙር ዳዊት 10 ክፍልታት ኣለዎ። ካብቶም 10 ክፍልታት ሓደ ትንቢት በእንተ መቃብያን ዝብል ኣሎ። ትንቢት በእንተ ክርስቶስ፣ ትንቢት በእንተ ማርያም፣ ትንቢት በእንተ ሩስ ዝብል 10 ክፍልታት ኣለዎ። ሕጂ ካብቶም 10 መቃብያን ዝበሃሉ ቅድሚ ልደተ ክርስቶስ ዝነበሩ እስራኤላውያን ከም ዝበልናዮም እግዚአብሔር አምላክ ካብኣቶም ክፍል ከሎ ኣዝዮም ፀላእቲ ይምዕብልዎም እዮም። ኣዝዮም ፀላእቲ ይሕምቅዎም ስለ ዝነበሩ ኣብዚ ግዜ ናይ መቃብያን ግን ኣዝዮም ጥቡቃት ነይሮም። ንእግዚአብሔር ብስርዓት የምልኹ፣ ንእግዚአብሔር ብስርዓት ይግዙ፣ ንእግዚአብሔር ከዓ ብስርዓት ይግዘዙ ነይሮም። ስለምንታይም ከዓ ሓደ ቅዱስ ካህን ኣልዓዛር ዝበሃል ምስፍናን ክህነትን ሒዙ ኣዝዩ የመሓድሮም ነይሩ። ሰብ ኣይግደል፣ ድኻ ኣይግደል፣ ፍትሒ ነይሩ በደል ከዓ ኣይነበረን ኣብቲ ግዜ። ስለዚ ኣልዓዛር እዚ ካህን እዚ ብስርዓት መንግስትን ክህነትን ሒዙ ብክህነት የገልግሎም መንግስትነት ከዓ ይገዝኦም ስለ ዝነበረ እቲ ህዝቢ ንእግዚአብሔር የምልኽ ብስርዓት ከዓ ይመላለስ ነይሩ። ግን እግዚአብሔር ኣምላኽ ከምዚ ገይሩ ነዚ ካህን እዚ ምስ ዕበዮ ሰይጣን ድማ ይዓርፍ ንማእኸል ጎኒ ጎኒ ካህን ሰይጣን ስለዘይዓርፍ እዚ ታሪክ ኣብ ያሉ ትሕትሪልኩም ኣብ መቃብያን ካልኣይ ምዕራፍ 6 ምዕራፍ 7 ኣብዛ 72 መፅሓፍ ብሉይ ኪዳን ኣባላትኩም ሕጂ ሰይጣን ስለዘይዓርፍ ቅዱሳን ኣቦታት እንታይ ይብሉ ሰይጣን ይመፅእ ዘንበለ ሰብ ሰይጣን ብኣካል ኣይመፅእ እዩ። ሰይጣን ኣብ ምን ሓዲሩ ዝመፅእ ኣብ ሰባት ሓዲሩ ዝመፅእ። ስለዚ ኣብ ሰባት ዘይኮነ ካል ፍሉያት ሰባት ኣብ ልዕሊ ካህናት ሓዲሩ ናብ መን መፅእ ናብ ኣልዓዛር መፅእ። 3 እኩያን ካህናት ብሎም እግዚአብሔር ኣምላኽ ነዞም ክህነት ተሸሙ ነዞም ኣብ ክህነት ዘለዉ ካብ እኩይነት የድሕኖም ንዓና ካብ እኩያን ካህናት ነጊሶም ናብ ጥፋት ካብ ዝመርሑ ይሰውረና ንኩልና ማለት እዩ። ስለዚ እዞም ኣብ 3 እኩያን ካህናት መፅኦም ንኣልዓዛር እንታይ ኢሎሞ እንሆ ክህነት ብተርታ ምግብኻ ብገበታ እሞ መንግስቲ ወይ ከዓ ክህነት ሓዲ ሃበና ኢሎም እሞ ኣነ ኣብ ህዝቢ ተሸይመ ንህዝቢ ሕተትዎ ተባሂሎም ንህዝቢ ኮይኖም ከዓ ሽሙና ወይ ክህነት ወይ መንግስቲ ሃቡና ኢሎሞ ኣልዓዛር ካብ እግዚአብሔር ተሸይሙ። ስለዚ እንታይ ግበሩ ናብ እግዚአብሔር ፀልዩ ካብ እግዚአብሔር ከዓ ዝኸቦ ህዝቢ ከዓ ቅንዕ ስለ ዝነበረት ህዝቢ ቁኑዕ መልሲ መሊስሎም። ስለዞም ሰባት እዚኣቶም ውሽጦም ክፋእ ዝመልኦም ናይ ሰይጣን መሕደሪ ዝኾኑ ሰባት ስለ ዝነበሩ ካብ እግዚአብሔር ከም ዘይረኽቦ ፈሊጦም ነይሮም። እዚ እንታይ ገይሮም ካብ ሃገር ወፂኦም ናብ አንጾኪያ ትበሃል አንጢያቆስ ትበሃል ክፉእ ንጉስ ዝነገሰላ ሃገር ከይዶም ማለት እዩ። ናብዚ ሃገር እዚኣ ከይዶም
نايجر مرات نقص إنه إسرائيل سي مرح زي بالله بحاجة ترى خلت مرة حاجة بقى هنا كيف لازم تورايلهم من حالهم تاجروا لحاجرهم نهزوهم تعود نزامل له سيدان نزامل له حالهم تقوموا حاجة ما زم كانت زيادة لازم قايلوا مسلمين قراح سلزنا بلا لا إسرائيلاويان خلت نقل فرح عملهم سلام قايلوا قدامي حازم ما يتهاجر أزيتو حازم ما يتهاجر كبير نقطعته لا يبلغ كائن زي زمير باهر هذا يمثل كما أبي فلك الوكيو ماي وكما أباي هاجر زالواتي تقومون خانة نعم ما يمكنكم بها أجيب طبعا وكلا إذا هاجر زيا من أزيو قطعته خبيجي كلا إذا ماني أبزا هاجر زيا እግዚአብሔር ይዝምልህ እግዚአብሔር አምላኩም ተበቃልን ሐያልን አምላክ ስለሆነ ወከነ ነገር ይፈሪህ ይለው ናና ነዝል ሐዲና ሚላልና እንታይ ሚሉ ከመገና ኸነበት ወቃል ማን ፈልግ ሰዓት አድማ ጣውት አምልሆ ላይ ጣውት አምልሆ ማረብ ድሕሪው ላይ ጣውት ከም ሰግድ ጎረሙ እግዚአብሔር አምላኩም ካ በዓል ቆስም ሚለው ልክ ሐን በላም ዝባል አብ ኦሪት ዘሎ ናይ እግዚአብሔር ጸጋ ዝነበረሞ እቲ ጸጋ ናይ እግዚአብሔር ግን ክፉ ንጉስ ናኺሩ እስራኤላውያን ጣዖት ከምዝኹ ዝገበረ ማለት እዩ ልክዕ እዞም ካህና እዚኣቶም ሒዞም ውን አንቲኣኮስ መፂኦም እንታይ ገይሮም እንሆ ንዓና ሽመት እኳ ተኣብኹምና ንሕና ግን እንታይ ገይርና ነቲ ጣዖት ዘምልኽ አንቲኣኮስ ክፉ ንጉስ ኣምፂናዮ የሚና ምሂርና ይብና ኣምፂናዮ ኣለና ኢሎም ኣብቲ ኣብ ደገ ዓዲ ምሰባት ምስ በፅሐ ንኻትገብር መፂኻ ኢሎሞ ነው እግዚአብሔር አምላክ ዓብዪ ክበሃል ሰሚዖ ክሰግድ መፂእ ኢልዎ ኣልዓዛር ግን መንፈስ እግዚአብሔር ዝነበሮ ካህን ስለዝኾነ ኖ ሓሲዩ እዚ ሰብ ከይትርኪቦ ኢሎም ከም ህዝቢ ግን ብቕንዕና ምኽፋ ኣይኮኑ ሰውን ኖ እግዚአብሔር ከምልኽ ንዝበለ ሰብ ይውቶ ተባሂሉ ካብኣቶ ኮነ ግን ንጉስ ስለዝኾነ ንጉስ ከዓ ብዘይ ዓጃቢ ኣቱን እዩ 240,000 ወተሃደራት ሒዙ ኣቱ ኣብቲ ግዜ እቲ ኣብ ኢየሩሳሌም ኣብቲ ሃገር ዝነበሩ እስራኤላውያን ከዓ ክንደዮም 120,000 ነይሮም ዕፅፎም ኣትዮም ማለት እዩ ስለዚ السبب المخفى بتنقص لسناسة مجمع على من حزوه للعذاب حزوه للعذاب نتخاننا إجابيا تلك إجابيا زمن الله كان نوع حزوه لا تنسنا كم تكون حزنا جروا إنه بجاي كان إجابيا كذا كم تسقيه تعود كم تسأل تفلك دحين جن الساعة صحيح أفتنا المقدس نإجابيا قلنا نايتشرب تقول ما تقول سيد تعمل ميتو سيد صحيح يعمل ميتو أفتنا سواتنا إجابيا سوال እንስትማኒ ሓሰማ መስዋዕት ተቕሪቡ ማለት ንጉስ ስለዚ እስኻ ናብቲ ችሩብ እናሰገድካ ናብቲ ፀሓይ ትሰግድ ኣምሲልካ ናብ ችሩብ ስገድ ካብቲ መስዋዕት ናይ ሓሰማ ትበልዕ ኣምሲልካ ካብቲ መስዋዕት እግዚኣብሔር ዝግበርካ ይብላዕ ነቲ ህዝቢ ግን ንዓይኒ ክስዋለ ወይ ከላይ ናጣዖት ከምልኽ ክወርዶ ኢሉ እዚ ሰብ እዚ ግን እግዚኣብሔር ኣምላኽ ኣዝዩ ዝፈርሕ እግዚኣብሔር ናይ እግዚኣብሔር ጉስነት ዝፈልጥ ስለዝኾነ ኖኖ ኢሉ ኣብይዎ ማለት እዩ ኣይትሕሰብ ኮይልዎ ኣብይኻ ኢሉ 7 ጓዝ ደቂ ነይሮም ን7 ደቁም እዚኡ በብሓደ ክሳሎም ቀጢቦም ቅድሚ ማለት እዩ ግን ሰብ እዚ እዚ ኻኒስ ግን ካብ ፍቕሪ ውሉድ ፍቕሪ እግዚኣብሔር ኣምላኽ ዝዓበየ ስለዝነበረ እዚ ዋላ ሓንቲ ኢልዎ በዚ እውን ካብ ፍቕሪ እግዚኣብሔር ኣምላኽ ካብ ፍቕሪ ኣምላኸ ኣይተጊሰንን ኢኻ ኢልዎ ማለት እዩ እግዚኣብሔር ኣምላኽ ክሽየም እንከሎ እንታይ ከም ዝበፅሖ ስለዝፈልጥ ንእግዚአብሔር አምላክ ውሉድ ተኸዱን ሰባይትነት ይንዖም ወላ ሓንቲ ፀገም የለ ስለዚ ውሰብ ኣብ ቅድሚ ኢሉ ኩሎም ደቂ ቆሶም ከሎ ሓንቲ ይበለን ሕሉም ሓሊፎም መወዳእታ ንሰበይቱ ኣምፂኡ እንታይ ገይርዋ ብፈትሪ ገይሩ ጠቕሊሉ ኣብ ስምዒ ወይ ከላ ናይ ሽምዓ ወይ ከ ናይ ጥዋፍ ኣብ ጎሚ የእትዩ ኣብ መቆለቆሊ ቀቲልዋ ማለት እዩ ተመስገን ኢሉ ኣብዚ ወይ እግዚአብሔር አምላክ ሃዩ እግዚአብሔር አምላክ ወሲሉ ከምዝና እዮም ማለት እዩ ሕጂ ኸይልዎ وأذا شوعت دقي سيدي كم تجبر نعم لا زي كحال كل شيء يتحسب له نعونا قدفون أمكن من حسب قتيل ومالك لازم هذا نزبي قال يوم تمسيهم تسيهم لا توم زهاد مخامس يهودا زمك أبي سبحان الله يزوم كاس هذا مدير مالك لازم 120 حزب إسرائيل بس ما عاد زيد فيهم بسان كمان مالك بسان كزام 3 كفاءات كهنات مالك هاجر نهاجر صلاة تزيتيرلا نهاجر مهلا تزيتيرلا دوكيان مراحت دوكيان بحاجاتنا كانت تفرع مالك لك حمزة المالي أبجدنا يكدس جيرجس الحبلات مزينا زي
ዲዮቅልጥያኖስ ዝበሃል ንጉስ ቀዲሙ ንእግዚአብሔር ዘምልኽ እዩ ነይሩ። እግዚአብሔር ዘምልኽ ንእግዚአብሔር ዝእዘዝ አውሎማ ዝተሸመ እዩ ነይሩ። ግን ሓደ መዓልቲ ምስ ፋርስ ገጢሙ ማለት እዩ። ምስ ፋርስ ገጢሙ ኒቆዲሞስ ዝበሃል ናይ ፋርስ ንጉስ ወዱ አምፂኡ እንታይ ገይርዎ ማሪኹ ጳጳስ ናይቲ ሃገር ይዎ። እቲ ጳጳስ ናይቲ ሃገር ነቲ ወዲ እቲ ፋርስ ንጉስ ዝኾነ ወዲ ሒዙ ከም ዘሎ መን ይሰምዕ? ንጉስ ናይ ፋርስ ሰምዕ። ንጉስ ናይ ፋርስ ከዓ ብሕቡእ ወርቂ ሰዲዱ ንመን ይዕሾም? ነቲ ጳጳስ እንካ ወርቂ ክበቃ ወዲ ይሃበኒ ብሎ ወዲ ይመልሰሉ ብሕቡእ ማለት እዩ። ካልኣይ ግዜ ኩናት ገጥሙ መን ይተሓዝ? ካልኣይ ግዜ ክትወድኻ ኣላ ሽዑ ተላተ ነቲ ጳጳስ የብዎም እዮም። ነቲ ጳጳስ ከይዲ ሽዑ ሓቢኦም ነቲ ቆልዓ እንታይ ብሎ እዚ ዲዮቅልጥያኖስ ኣበለላ እቲ ቆልዓ ወዲ ንጉስ ኒቆዲሞስ ብሎ ሞይቱ ቀቢረዮ ሞይቱ ቀቢርካዮ ኣበይ ቀቢርካዮ? ኣብ ከምዚ ቦታ ቀቢረዮ ብሎ በል ኣቀዲስካ ኣቆልበና ይልዎ ማለት እዩ። ቀዲስካ ኣቆልበና ሕጂ እንታይ ሓሲብሱ ቅዱስ ክቀድስ ካኣትሞ እግዚአብሔር ክቆርስ ወይ ትጸቢ ግን ቀዲሱ ኣቆሪብዎም እግዚአብሔር ካይቀዘፎም እግዚአብሔር ዳሞ እንታይ ይገብር? ለዚ እግዚአብሔር ካብ ዘይቀዘፎ ነዚ ሰብ እዚ እንታይ ገይርዎ ሽዑ ወርቂ ኣምፂኡ እቲ ወርቂ ካብቲ ንጉስ ፋርስ ተቐበሉ ነቲ ወርቂ ኣንኪኹ ብኣፍዩት ኢሉ ማለት ነዚ ጳጳስ ሽዑ እቲ ወርቂ ምስ ዝሓለፍ ነብሱ እንታይ ገይርዎ በጢሱ ብጥስጥስ ኣቢልዎ ማለት እዩ። ስለዚ እግዚአብሔር ክቐትል ዘይክእል ወርቂ ክቐትል ዝኽእል ስለዚ ወርቂ ኣምላኽ ኢሉ ካብ ሽዑ ግዜ እንታይ ገይሩ ወርቂ ጣዖት ሰሪሑ ጣዖት ከምልኽ ጀሚሩ እዚ ንጉስ እዚ ብሰንኪና መን ማለት እዩ ብሰንኪ ጳጳስ ዝገበሮ ኣበሳ ብሰንኪ ጳጳስ ዝገበሮ ክፋዕ ነዚ ንጉስ እዚ ናብ ክሕደት መሪሕዎ ማለት እዩ። ኣባ ኣጋጌስ ዝበሃል ጳጳስ ኣብቲ ግዜ ዝነበረ እዚ ከምዚ ምስ ኮነ ዲዮቅልጥያኖስ ሽዑ ኩለን ቤተክርስትያናት እንታይ ገበራ ተባሂሉ ይተዓፀዋ ቤተክርስትያን ተዓፆ ቤት ጣዖት ይከፈት ኢሉ ማለት እዩ። ኣብዚ ግዜ እዚ እዩ ናይ ቅዱስ ጊዮርጊስ ቤተክርስትያን ኣብ ልዳ ተሃኒፃ ዓብያ ብዓብይ ክብሪ ከቢራ ምስ ሰምዐ ካብቶም ነገስታት ናቱ ሓደ ሰሊሉ ነታ ቤተክርስትያን ኣፍርሳ ምስ በሎ እቲ ንጉስ ከይዱ ከብርሳይሉ ምስ ሓሰበ ኣትዩ ቀንዴል ናይ መብራህቲ ኣብቲ ቅድሚ ናይ ጊዮርጊስ ስእሊ ምስ ረኣየ ነቲ መብራህቲ ምስ ሃለሞ ካብኡ ስባር ኣትዩ ርእሱ እንታይ ገይርዎ ፈንጢ ጨሊሉ ሓሲቡ ከም ዝሞት ገይርዎ። ነዚ ሰሚዐ ወተሃደራት ሓዲኦም ገዲፎሞ ማለት እዩ። ሕሉፍ ሓዲኡ ሽዑ መን መፅኡ እቲ ዝዓበየ ንጉስ ዲዮቅልጥያኖስ ከዓ መፅኡ ቤተክርስትያን ከፍርስ ኢሉ ኣብ ቤተክርስትያን ዝፋኑ ምስ ሰርሐ ኣብዚ ተኣምር ዘሎ ያላ ተኣምር ናይ ቅዱስ ጊዮርጊስ ከምዎ ትኽእሉ ኢኹም ማለት እዩ። ለዚ እዚ ንጉስ ዝመፅኡን ኣብቲ ቤተክርስትያን ኣትዩ ነታ ቤተክርስትያን ከርክሳ ነታ ቤተክርስትያን ሕማቅ ነገር ገብር ምስ ሓሰበ ቅዱስ ሚካኤልን ቅዱስ ጊዮርጊስን መፅኦም እቲ ኣብኡ ዝነበረ ናይ ሽምዓ ኣብ ዓይኒ ደፊኦም እንታይ ገይሮሞ ዓይኑ ይዕውዮሞ ሕሉፍ ሓሊፉ ካብ ወፂኡ ምስ ወፀ ድማ እንታይ ገይርዎ ደወል ናይ ቤተክርስትያን ርእሱ ጨሊሉ ከም ዝሞት ገይርዎ። በዚ ዕለት እዚ ናይ ቅዱስ ቤተክርስትያን ብክብሪ ተቀዲሳ ዝዓበየትሉ መዓልቲ ቅዳሴ ቤቱ ንቅዱስ ጊዮርጊስ ተባሂሉ በዚ ይኽበር። ናይ ቅዱስ ጊዮርጊስ በረኸቱ ምስኩልና ይኹን። ለዚ ብዙሓት ነገስታት ንቤተክርስትያን ፈቲኖማ ብዙሓት ቤተክርስትያን ብዙሓት ክፉኣት እኩያት ነገስታት ንቤተክርስትያን ፈተናታት ኣብፂሖም እዮም። ግን ቤተክርስትያን ስጋ ሕጂ ትቅፅል ኣላ። እዞም ብዙሓት ነገስታት እንታይ ኮይኖም ሓሊፎም ምክንያቱ ቤተክርስትያን እንታይ እንተኢላ መርዓት ናይ እግዚአብሔር መርዓት ናይ ክርስቶስ እያ። ኣብቲ ዋዜማ ናይ ቅዱስ መድሃኒ ዓለም ኣብ ዕለቱ ዝበሃል እንታይ ዝብሉ ዋዜማ ኣሎ ዝልእንቲኣሃ ለቤተ ክርስትያን ተፀፋኢከ ብውስጣዊ ምክንያቱ ኢየሱስ ክርስቶስ ንቤተ ክርስትያን ንክብል እንታይ ገይሩ ነታ ለወቀላይ ገፁ ተፀፊዑ ሕሉፍ ሓሊፎ ብቅድሚዋ ተቐኒዩ ካብኡ ዝሓለፈ ድማኒ ምራቅ ርኩስ ጥፍጣፍ ናይ ውክያን ኣይሁድ ተቐቢልላ እዩ ቤተክርስትያን። ስለዚ ቤተክርስትያን ንዘለኣለም ክትነብር እያ። ምስ ቤተክርስትያን ተቃሊሱ ቤተክርስትያን ክስዕራ ዝኽእል ሰብ የለን። ቤተክርስቲያን ተዋጊኡ ከውድቃ ዝኽእል ሰብ የለን። ምክንያቱ ቅዱስ ያሬድ እንታይ ኢሉ እንተ በምድሪ ስረዊሃ ወበሰማይኒ እንታይ ኢሉ ኣይሱክያ ቤተክርስቲያን ሱራ ኣብ ምድሪ ኣብ ሰማይ ካ እንታይ ጨናፍራኻ ኣብ ሰማይ እዛ ምድሪ ዘላ ቤተክርስቲያን ፅባሓዊ ናብ ሰማይ እሳያ ማለት እዩ። እዛ ቤተክርስቲያን እዚኣ ምድራዊት ከላ ሰማያዊት ኢኻ። ቅዱስ ኣብራ ዮሃንስ እንታይ ኢሉ እንሆ እቲ መቅደስ እግዚአብሔር ኣምላኽ ኣብ ሰማይ ዝነበረ ተኸፈተ እሞ ኣብኡ ድማ ታቦት እግዚአብሔር ኣምላኽ ተረኣየ እዩ። ልክዕታ ታቦት እዚኣ ብዘላዊ ኣብ ሰማያት ከዓ ታቦት ኣሎ ማለት እዩ። ኩሉ ዞ ስርዓት ናይ ምድሪ ኣብ ሰማይ ከዓ ኣሎ ማለት እዩ። እዚ ቤተክርስቲያን ምድራዊት ኮይና ኣፅናፋዊትን ዘለኣለማዊትን ሰማያዊትን እያ። እዚ ቤተክርስቲያን ተዋጊኡ ክስዕራ ዝኽእል ሰብ የለን ማለት እዩ። እዚ ናይ ቤተክርስቲያን ክብሪ ተረዲእና ኣብ ቤተክርስቲያን ክንመፅእ ከለና ብፍርሓት ኣብ ቤተክርስቲያን ክንመፅእ ከለና ንፀሎት ንምስጋና ልክዕ ከምቲ ኣብዚ ሎማዓንቲ ዝነገረ
ወንጌል ንሰብ ቤተክርስቲያን ክመጽእ እንከሎ በፂሑ ጥራይ ብኣካል ዘይኮነ ክምለስ ዘሎ ንእግዚአብሔር ኣምላኽ ሓሳቡን ድሌቱን ክዛረብ ክኽእል ኣለዎ። ኣብ ወንጌል ኣብ ኪዳን ኣብ ዘኾና ዘብፅሕዎ ኪዳን ኣብ እግዚአብሔር ዘብርሃናት እንታይ ዝብል ኣሎ? ዘእንበለ ንስኣሎ ይሁን ፍትወተነ ይብል እግዚአብሔር ኣምላኽ እንሆ ንሕና ከይለመና ይኸለና እንታይ ይገብር ድሌትናን ሓሳባትናን ይብልና ይፍፅመልና እዩ። ግን ቀዲሙ ግን እንቅድመ ኩሉ ነገር ይፈቅድ ሕሊና ናይ ወዲ ሰብ እንታይ ይገብር መጀመርያ ይፍትን እዩ። እግዚአብሔር ኣምላኽ ንዕኡ ዝኸውን ሕሊና ንዕኡ ዝኸውን ልቦና ኣለካ መጀመርያ ይፍትነካ እዩ። እግዚአብሔር ኣበሳኻን በደልካን ኣይፅፅበልካን እግዚአብሔር ናብኡ ብእምነት ድሕራ ተቐሪብካ ልክዕ ሓንቲ ቅዱስ ዳዊት ዝበሎ ኢትዝክር ለና ኣበሳና እቲ ዝሓለፈ ኣበሳና ኣይትዘክር ኢልካ ድሕራ እግዚአብሔር ኣምላኽ ተቐሪብካ ብንፅህናን ብቅድስናን እሱ ከዓኒ ከይለመንካ ይኸለካ ሓሳባትካ ይፍፅመልካ እዩ። እዚ ብዙሓት ንእግዚአብሔር ኣምላኽ ሓሳባቶም ሓቲቶም ረኺቦም እዮም። ኣብ ቤተክርስትያን ክትመፅእ ከለካ ጥራይ በፂሕካ ብእግሪ ልቦና ብእግሪ ስጋ ዘይኮነስ ብእግሪ መንፈስ መፂኻ ናብ እግዚአብሔር ኣምላኽ ሓሳብካ ኣቕሪብካ ንብዓትካ ኣፍሲስካ ፀሎትካ ኣፅሒካ ትከይድ ኣለካ። ንወዲ ድንግል ማርያም ንብዙሓት ሓሳባቶም ትፍፅመሉ እያ። ንጎንጎ ተኣምር ዝንበብ ኣብዚ ልክ ሓምዚ ኸማና ምእመናን ዝገበርዎ ተኣምር እዩ። ኣብ ልዕሊኦም ዝገበረቶ ተኣምር እዩ። ኣብ እንዳ ማርያም እንዳተቐመጠ ብዙሕ ነገር ዝሳቐቆ ሰብ ኣሎ። ኣብ ቅድሚ ድንግል ማርያም መዓልቲ እንዳመፀ ግን ብዙሕ ሽግር ዘይተፈትሓሉ ሰብ ኣሎ። እንታይ እዚ ከዓኒ መፂና ብእግሪ ስጋ ጥራይ ምስለን መላለስ ስለዚ መፂና ኣብዚ ቤት እዚ ናይ ድንግል ማርያም ውዳሴያ ከበፅሕ ኣለዎ። ናይ ቅዱስ ዳዊት ኣብ ቀዲምና መፂና እዚ ናይ ግሊ ፀሎት ዝበሃል ኣሎ። እግዚአብሔር እቲ ናይ ማሕበር ፀሎት ዝዓበየ ቅዳሴ ናይ ማሕበር ፀሎት እዩ። ኣብ ቅድሚ ቅዳሴ ኣብ ግዜ ቅዳሴ ናይ ግሊ ፀሎት ዝበሃል የለን። ቅድሚ ቅዳሴ ግን ኩሉ ሰብ ቀዲሙ መፂኡ እቲ ዘሎ ስብሃታት ተሳቲፉ ናይ ግሊ ፀሎት ከበፅሕ ኣለዎ። ናይ ግሊ ፀሎት ዘይብሉ ህይወት ትርጉም የብሉን ማለት ናይ ግሊ ፀሎት ዘየብፅሕ ናይ ዕለት ተኣዘዙ ፀሎታት ኣለዋ። ፍትሐ ነገሥት ውዳሴ ማርያም ናይ ዕለትን ዳዊት ናይ ዕለት ኣቦታት ከይከብደና ኢሎም ብግቡእ ሰሪዖም እያ። ካብዚ ሓሊፉና ገዛ እውን ብዙሓት ስድራ ኣለና ብሓባር ነበር ማለት እዩ። ብዙሓት ናይ ፀሎት ግዜ ዘይብልና ስድራ ኣለና ማለት እዩ። እዚ ሓደ ፍሉጥ ሰዓት ናይ ፀሎት ክንገብር ኣለና። ምክንያቱ ውሉድና ካብዚ ሕጂ ግዜ ካብዚ ሰዓት እዚ ኣትሒዝና እንድሕር ከም በዓል ቅዱስ ጊዮርጊስ ተዘይዕቢናዮም ዳሕራይ ንዓና ክሸጡና እዮም። ዳሕራይ ብወርቂ ክሸጡና ክእሉ እዮም። ዝተገብረ ነገር ስለዝኾነ ማለት እዩ። ስለዚ ከምዚ ንኸይከውን ግን መሰረት ኣትሒዝና ስም ስላሴ ኣፍሊጥና ካብ ጉንዝነቶም ንውሉድና ክነዕብዮም እግዚአብሔር ኣምላኽ ዝደልዮ እዚ ቅዱስ ዳዊት ሰሎሞን እንታይ ኢሉ ኖ ንቆልዓታ ዝኽደላ መንገዲ ኣርዮሞ ዳይካ ኣይከውኒ ካብኣኻኒ ኣይከልግስን እዩ። እግዚአብሔር ኣምላኽ ነቶም ዝወለድናዮም ካብዚ ናይ ክሳዕ ስርዓት ናይ እግዚአብሔር ካብ ኣምልኾ ናይ ስላሴ ከይረሓቑ ንክነብሩ እግዚአብሔር ኣምላኽ ብምሕረቱ ድንግል ማርያም ብፀሎታ ቅዱስ ጊዮርጊስ ብረድኤቱ ኣይፈለይና። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ሰማዕና እግዚአብሔር ኣምላኽ ኣብ ልብና ይሕድረልና። ልክዕ ዝተነግረና ኩሉ ክንጥቀመሉ ተጠቂምና ድማ ኣስተባይልና ብኩሉ ነገር ኣብ ቤተክርስትያን ምምፃእ እንታይ ትርጉም ከም ዘለዎ እንታይ ምስጢር ከም ዘለዎ ኣብ ቤተክርስትያን መፂካ ምስ እግዚአብሔር ትራኸበሉ መንገድን ቤት ስለ ዝኾነ ኩላትና ነዚ ክምሃሮ ዝውዓልና ኣብ ልብና ሓዲሩ ኣብ ወለድ ወለደና ኣብ ደቂ ደቅና ክሓልፍ እግዚአብሔር ኣምላኽ ይደግፈና። ዝነበረና ግዜ ኣብ ዘወዲእና ኣለና። ዝሓለፈ ሰንበት ብፁዓን ኣቦታትና ምሳና ውዒሎም ተፈልጢኹም ብጣዕሚ ኣቦታትና ብዙሕ ተሓጒሶም ንህዝብና እውን ብዙሕ መጒሶሞ ኣጋጣሚ ብቆሽ ዳዊት ገሾም ነይሮም ጅኳ መፂኦም ኣለው ባዕሎም ክዛረብ እዮም። ዝነበረ ኩነታት ግን ብጣዕሚ ፅቡቅ ህዝቦም ኣዝዮም ከም ተሓጎሱ ከምኡውን እግዚአብሔር ኣምላኽና ኣብዚ ዓመት እዚ እግዚአብሔር ኣምላኽ መቤታችን ከምዚ ግብርና ክብልዎ ፀንሑ መቤታችን ፀሎትና ሰሚዓ ቅዳሴያን ካህናት ዲያቆናት ትዝክሪኹም ክንደይ ዓመታት ኣብ ቀሺ ዳዊት ኣብ መንጎ ቅዳሴ መስዋዕቲ እግዚአብሔር ህዝቲ እግዚአብሔር ገዲፎም ኣጠቢቖም ይኸዱ ነይሮም። ካብ ዝተኸፍእ መከራ ይነበረን። ዝሓለፈ እዋናት 5 ካህናት ረኺብና ሕጂ ድማ ክንደይ ካህናት ተዋሂቦምና? 2 ካህናት ተዋሂቦምና ማለት እዩ። እልል በላ ጌታ እግዚአብሔር ቤተክርስቲያንና ምስ ቤተክርስቲያን ተባሂሱ
أقول زرزرة فلا يلعب ولا منفس قدس يتهدد هدياته بزعله وزي مسأله وزي القدس قال له مسوات كريستيان تبعسن مسزي أبي تبعسن هدياته بزمن الخنة أو سميا كنتو أيقظ اليوم زي القدس قال سلزله زيادة الأملاخنا نهزمنا ليت كريستياننا يدابرنا أبيك بشداويت معكم بسمع ومنفس قدوس هذا أملاك بسمع ومنفس قدوس هذا أملاك بسمع ومنفس قدوس هذا أملاك آمين فجمرت أنا تسمعين مدر البحر زرز فترة زابر أملاكنا كبر مسكانا عميت سدتنا مغتهم داس سبحات المعيون أسعب الماء برغتنا اجتماعي برغتهم ناقدس ناي قدس جورج استغفلنا فورهم مهرتهم النعام ولد منفس قدس ناقدس سلاسة ما مسكولاتنا يقول مستغفى تايكوب زاوك الزهربيلي ግን ካብ መስዋዕት ስበዛዚ ዓቢ ስለዝባል ከምኡ ስለዝበለኒ ድማ ንባብ ዝመፅአ ሰላም ክብለኩም ኢለ ገሸቐኒ መቸም ዓድና በፂሐ መፅአ ዓድና ፅቡቕ ኣሎ ሰላም ብለኹም ኣብ ዓድና ዘለዉ ኩሉ ሰላም ኣሎ ኣስዒበ ድማ ኣቦታትና ቅዱሳት ኣቦና ወይ ቅዱስ ኣቦና ፓትርያርክ ቅዱስ ኢልካ እዩ ዝፅዋዕ ቅዱስ ፓትርያርክና ኣብዚ መፅኡ ክበፅሓና መፅኦም ክበፅሑና ምስ ሰዓብቶም ዕድለኛት ኢና ቤተክርስትያን እናቐዲሶሙና ክኸዱ ናብ ኩሉ ኤውሮጳ እናበፅሑ እናዘሩ ይኸዱ ኣለዉ ኣነ እኳ ኣብዚ ዘልክዎ መሲልኒ ብሓሙስ እየ መፅአ ሓሙስ ግን ብቴሌፎን ረኺበዮም ነይረ ማለት እዩ ዝኾነ ኮይኑ እንኳ ሓጎሰኩም እንኳ ደስ በለና እዚ ጉዳይ እዚ ኣዝዩ ደስ ዘብል እዩ ቅዱስ ፓትርያርክ ቀደም እንታይ ነርና እንዳሕሪና ያሲ ከመይ ነርና ኣብዞም መፅእ ከለና ምናልባሽ እቶም ናይ ቀደም ኢኹም ትፈልጥዎ ቤተክርስትያን ሲ ኣብ ሓደ ቤተክርስትያን ሞፍቲ ሸለር ኢና ነገልግል ነርና ሽዑ ከዓ ኣነ ብነብሰይ ዲያቆን ነይረ ኣባ ፀጋይ ኣባና ኣባ ፀጋይ በርሀ ነዚ ቤተክርስትያን ዝመስሪቶ ኣነ ከዓ ንሰለስተ ወርሒ ረኪበ እዮም ኣብዚ ማለት እዩ ብድሕሪኡ ዲያቆን ኮይነ أبو يقلقل ليرة بالتي خم يوي يقلقل ليرة مساعدهم أزيو زدن نقيم أبي ليرنا حجي خابي بس إحنا لنا من نسألنا تي بس يبزانا سلاسان شدشتنا عمد غير حجي صادكم ما قليهم كوايز وزحلهم قليهم ما حدشت لهم قليهم ويقليهم بالتي خلاتنا وخلو غيرو قل እግዚአብሔር ካበይ ናበይ ኣብፅሕናን ምባል ዝቐንዲ ዕላማ ኣቦና ኣባ ፀጋይ በረውን ብዙሕ ታሪክ ዘለዎም ኣቦዮም ነዚ ቤተክርስትያን እዚ ክጅምርዎ ከለዉ ካብ ቅድስቲ ሃገር ኢየሩሳሌም መፅኦም ናብዚ ከም ስደተኛ ኮይኖም መፅኦም ኣብዚ ነዛ ቤተክርስትያን ምፅእ ምስ በሉ ኣብዚ ጀሚሮሞ ማለት እዩ ኣብቲ ማለት ሃገር ኣይነበረትና ቤተክርስትያንና ቅድስቲ ማርያም ግን المجمرة إفراوي لا تسمى أبز مالك كنا نسألنا خير وسألنا خلنا أبز عبد زي أبن روي بسم أباس جايبرهم إفراوي بدرسان لهم كنت يتقاولون هاجر يلا تباينو كن تقاليسهم أوشتي كابتازا أطولا سوشت عامة قلن إفراوي أرثوذكس بدرسان أبيلهم أب بشلت دينا تكبشعو أب بشلت تراغبنا بالتي كابو أجوهم بلهم ما توابعونا لما كابزا عالم زيادة فاليوم تشعز نبرة محبر سبنا عز بيرترا لما أبي يرسالهم وسيدهم صبرهم أبو خينهم تقابلهم بالتي رسوم كابزا خينهم يرسالهم أبتقدست بوتا تقابلهم بالتي سلازي برخطهم لما كل غزي مسانايهم كل غزينا نذكرهم يسألهم أبزيتان تريوهم أبو زحبتا هالو ስለዚህ ሕጅማ ካብኡ ደይብናስ ቅድስት ብታኪብናስ ቤተክርስቲያንና ገርናስ ቅዱስ ፓትርያርክና ድማ መፅኦምና ማለት እዩ
سجع خلنا يدينا سجع خلنا إخزابير مسانا خينو دقل مانا ولا يتأمنا مسانا خينا نقبا قبت الزبوت هذه أنا ولا سجع لهم يخرج صخر وسناي بحق نزناتنا يا زبل نتسكال خديم كجيبسي وأزناي بحق إخزابير يبنا ناتنا يبن وخنياتو كل وصح حوز قلبنا يكون بمحرة أمنا خبر عاونا مسانا يكون سلزي إخزابير كل جزء نخبرنا يخن نبر إخزابير زابنا تصبح نعقب إخزابير مسانا يكون أبزي بطاط لازم وصلنا ما حنت الدين قدسان عصرت الشهيباتنا الله شو مالتي مبا هنا إخزابير يباركنا كل خاطكم ما كل خاطكنا بزلهم نسبة الشانسي كلهم مع وتفكم النبيهم يقوم تقولهم هم ما تحت أملاك ما تنزلنا بارك إخزابير يبنا أبزون كلمة كإلنا مالتي سلزي إخزابير أملاكنا كل جزء دقاقيمنا أننا مسكنا نعانا كعشنا نيوتنا نما بزابة كشنا مسعنا ناتسالمنا ناقلقلنا ناتقلقلنا البيت بشكري نقويتا بدعنا جزي تايلو ممحاتي تومو كاب كل انتزازات سي آياني تتمنى سيلوهم يقدمس او إسرائيل إخزابير أملاكا سلك عم زلك كل غنة أفكره زيادة تعامل زازيين وقويتا بدعنا جزوس تخرايتنا عات مسلاقا دبسايكا كم نفسها أفكره كابزين زعبت زازيين بورزي سلازين احنا لما قدس فقال أملاك كوينو بفقري أبزي كندبر تصبو بزيحنا مالتي نتمابطات مصرفة بمزي كما يزبال سلام كما يزبال هزبي زلوكم يلوم مالتي سلازي أبزي خالي أوروباتات مزوحة بلتنتم صنيحو كان نارهو بيوم صنيحهم أبتك سيانا قد سلام فقر انترحي صنيحو أمو نعملاخنا مسكونا ردي مارينا مسكنا زي مالت كل زخيل أملاخ دي دنقل مانا ولا يتأملاخ نما أماني دا أبتلت أملاخ بينا عدا أملاخ عدا خرستس رزغونت كم زقبر اللي لاخت المنوغ الله بزي مات يزقبل أمو نعنا وكان زقبلنا نعنا وكان سمعنا نتازو ولدو تدنقل وخلتوغن دنقل زغونت قدس ماريا ملاخمي زي قبلا كمي زي سمعة سلازي إخزابير بسقال خوينو انتبت بلو توبت بلو تسقاها بتسقاهيبو تزغل دبتا بسانات الزكبنا بسقالو خوين النامو وقع حاكو سوكم وقع حدث بلكل وقع حدث بلنا يا مدين أرعو خلنا سلام زمس أملاح سلام لماننا بيتنا يملسنا سلام دعالة سلام يلزينا ورغضنا يسن بيت كريستيان ما يقبلنا زيادة سلام لنا بيتنا يملسنا من أبونا زو السماء هراي بسلام نخيل بسلام تو سلام توا سلام